ሓባይብና ተመሊስና ኣለና። ናይ ሎማዓንቲ ዕላል ምስቲ ህቡብ ደራሲ መጻሕፍቲ ከምኡ እውን ነቓፋይ ጋዜጠኛ ጸጋብርሃን ጎይትኦም ኢና ዘለና። ከመይ ይስማዓካ ኣሎ ሓቢቢ? ናይ ብሓቂ ጽቡቕ። ደስ ኢልካ? ናይ ብሓቂ። መዝገብ ኣፍቀርቲ ብጸጋብርሃን ጎይትኦም። ሙሉእ ለይቲ ብሸቐልቀል ኣውጊሐያ። ምድረ ሰማይ ንባዕሉ ኢሉ እኳ ክወግሕ እንተኾነ፣ ኣብ ሽዑ በጺሐ ግና እንታይ ኢለ ቀልጢፈ ክወግሕ ተረበጽኩ። ሎምስ ሓዲኣ እያ ግን ካብ ዓራተይ ከይተንሳእኩ ንብሕተይ እያ ዝመጽኩ። ነዛ ጓል ሎሚ እንተዘይ ኣጸሊለያ ድሕሪ ሕጂ ዝዕወተላ ኣይኮንኩን። እንተወሓደ ብናይ ክብሪ መዝገብ ኣፍቀርቲ ዝምዝገበላ ዕለት ሎሚ ክትከውን ኣለዋ እናበልኩ ዝተፈላለየ ሓሳባት ንኣእምሮይ ኣናወጽክዎም። ኩሉ መዘናይ ዝኾነ ተምሃራይ ኣብ ናይ ክብሪ መዝገብ ኣፍቀርቲ እናተመዝገበ ኣነ ብክብሪ ዘይምዝገበሉ ምኽንያት እንታይ እዩ? ኩምራ ኣርእስቲ ደራዲረ ክፈትሖ ፈተንኩ። እቲ ግዜ ሕጂ እያ፣ እታ መዓልቲ ድማ ሎሚ እያ። በቃ ሎሚ በይነይ ምንባር ረሲዐ ድምጸይ ክብ ምባል ከይተፈለጠኒ ጨደርኩ። ኣብ ትምህርትና ዋላ እውን ናይ ዕረፍቲ ግዜ ረኺበ ክዛረብ ኣለኒ። ትብዓት ግን እስእን እኸውን። ቀደም ዘይነበረኒ ትብዓት ደሞ ሕጂ ከምጽእ ኮይነ ንነብሰይ ባዕለይ ሓቲተ ባዕለይ ክምልስ ፈተንኩ። እዛ ጓል ሓንቲ ብትዕቢት ዝተጎብአት በጥራም እያ። ኣነ ድማ ምስ ድኽነት ገጢመ ጥዋዕዋዕ ዝበልኩ ምስኪን። ብኸመይ ደኣ እሞ ኣብ ቅድሚኣ ደው ኢለ ኣፍ ኣፋ ክምልሰላ? ምዃን ደሓን ገለስ ክገብር እየ። ንሓሳበይ መደምደምታ ክገብረሉ ተጸበኹ። ነዛ ጓል ምዃን ድያ ስኢነ? ፈራሕ ካብ ዝበሃል እፈርሕ ዝደፍር ክበሃል ይሕሸኒ። ከምኡ ድማ እዩ ዘዋጸኒ። ኣጆኺ ነብሲ፣ ሎሚ ትብዒ ጥራይ ወስኺ። ንነብሰይ ትብዓት ደራሪበ፣ ኣእምሮይ ኣንቂሐ፣ ስነይ ነኺሰ ምስ ምሉእ ፍናነይ ተበገስኩ። ኣብ ናይ ክብሪ መዝገብ ኣፍቀርቲ ብወግዒ ዝምዝገበላ እዋን ድማ ክርኢ ተሃንጠኹ። ጥራይ ከምዚ ጀሚረ ዘለኹ ትብዓት ምሉእ ሃበኒ። ብትብዓት ክትምልሰለይ እደሊ። ኣፍቂርካ ትፈልጥ ዶ? እዋይ፣ እንታይ ደኣ ድበላ? እዋ፣ እዋ፣ ኣፍቂረ እፈልጥ። መዓስን ኣበይን እስከ ንገረኒ። ሕጂ፣ እዋ፣ እንታይ ሽሙ ድዩ ቅጫ ሓወይ? ናይ ሰባት ባህርያት ትፈላለ እንድዩ። ማዕረ ማዕሪኡ ድማ ኣርቲስት ምዃን ቁሩብ ጸገም እዩ። እንታይ ጸገም መስለካ? እዚ ንእሽተይ ሽም ምጽእ እንተኢላስ፣ በትን በትን ኣዋልድ ክመጽኣ ይኽእላ እየን። ሕጂ ሓደ ክልተ ሰለስተ ግዜስ ኣፍቂረ ኣለኹ። ክልተ ሰለስተ ዲኻ? እዋ። ሓደ ምዃን ኣቤካ ትሰግር፣ ሓደ ምዃን ኣቤካ ትሰግር። እሱ ሓጊዝካ ዶ? ኣብ ጽሑፋት ናይ ፍቕሪ ክትጽሕፍ ከለኻ? ብርግጽ ሓጊዘካ እዩ። ግን ደስ ዝብል ፍቕሪ ድማ ኣብቲ ከባቢ ይርኢ። ምስኦም ድማ ይዕልል። ሕጂ እሱ ጥራሕ ኣይኮነን። ጽቡቕ ፍቕሪ ሕሊፎም፣ ገለ ጸገማት ዘጋጠሞም ሰባት ድማ እንዳኸድኩ ይዕልል። ወይ ባዕሎም መጺኦም ክዕልሉ ለሎ ድማ ገለ ኮንሰፕት ይወስድ። እወ። ኣብ ዝኸድኩ ድማ ብዙሓት መንእሰያት ናይ ፍቕሪ ዕላል ክዕልሉ ብብዝሒ እየ ዝረክብ። እሱ ጥራሕ ኣይኮነን፣ እቲ ዕላል ደስ ዝብል ገለ ስለ ዝኾነ፣ ቶታሊ ከይደ ምሸት ምሸት ጽሑፈ እየ እቲ ዝሰማዕኩዎ ማለት እዩ። እዚስ ግድን እዩ ክፍቀር ማለት እዩ። ግን ኣይወዳእካለይን እቲ ዛንታ ናይ ፍቕሪ። ሰለስተ ግዜ ኣፍቂርካኒ። ንኣብነት፣ ዝተፈላለዩ እዋን ኣነ ነይረ ስለ ዝኾንኩ፣ እቲ ናይ ፍቕሪ እዋን ናይ ኩሎም እዩ መዓና። ኩላ ናይ ከመይ እቲ ናትካ ናይ ፍቕሪ ህይወት ነይሩ እስከ ንገረኒ። ተዓዊትካ ዲኻ? በኺኻ ዲኻ? ልክዕ ከምዚ ብጽሑፍ ዘሎ ዲኻ? ከመይ ኢኻ ኮንካ? ኣነ ነባዕ ኣይኮንኩን። እዎ። ኣብ ዝኾነ እዋን ደሓን እየ፣ ኣይነብዕን እየ። እንታይ ግን ቁሩብ ሃስየኒ፣ እንድሕር ናይ ብሓቂ ተሰሚዑኒ ብውሽጢ እየ ዝነብዕ። ንብዓት ብውሽጢ እንተነቢዕካ ድማ፣ ቁሩብ ብኸፊኡ እዩ። ሕጂ ኣብ ፍቕሪ፣ ብርግጽ ክነግረካ፣ እዚ፣ ነባዒ ኣይኮንኩን። ነቢዐ እውን ኣይፈልጥን እየ። ግን እንታይ እዩ፣ ኣብ ፍቕሪ እውን ተመክሮ የድልዮ እዩ። ሕጂ ኣይተመኮርኩን ከይከውን እየ ዝብል ኣነ ቁሩብ። ሕጂ፣ ኣይርድአንን እቲ መቐረቱ። እቲ መጀመርያ ብኸምኡ እየ ክልተ ሰለስተ ኢለካ። ድሓር ምስ ተረደእካ ግን እቲ ፍቕሪ፣ እቲ ስርዓት፣ እቲ ስትራክቸር እውን ምስ ተረደእካ ኢኻ ታሽቦ ትገብር። ብዝኾነ ነቢዐ ኣይፈልጥን እየ። ኣብ ብኸመይ ሃፍቲመ መጽሓፍ ትሕዝቶ ኣርእስቲ ደራሲ ገጽ ዝብል ኣሎ። ቁጽሪ 1 መዝገብ ኣፍቀርቲ ጸጋብርሃን ጎይትኦም። ቁጽሪ 2 ኣበይ ፊተውራሪ ቢንያም ፍስሃጽዮን። ዝጸርፈኒ ሰኣንኩን ተስፊት ኣብርሃም። ትሽዓተን ፈረቓን ስዒድ ሳልሕ። ሓምሻይ መዘኛ ዛንታ ዓብደልቃድር ኣሕመድ። መዘዘኛ ዛንታ መዓልቲ ሓመድ ድበ ሰላም ጎይትኦም። ሄለን ሽኮር ጸጋብርሃን ጎይትኦም። ሳይካትሪስት ስዒድ ሳልሕ። ድሮ ኣውደ ኣመት ሃብተ ዓንደማርያም። ጽኑዕ ዕርክነት ዮሃንስ ሃብተገርግስ። መተዓቢተይ ዓብደልቃድር ኣሕመድ። ቀታሊ ሙሴ ቢንያም ፍስሃጽዮን። ብኸመይ ሃብቲመ ጸጋብርሃን ጎይትኦም። ኩላቶም ኣዝዮም ብሉጻት ንፉዓት ጸሓፍቲ ኣብ መጽሓፍ ናይ ኤርትራ ነዳዲ እናወሰኹ ስጋዕ ሕጂ ዘምጽዎ ሰባት እዮም። ብፍላይ ቢንያም ፍስሃጽዮን፣ እንደገና ዓብደልቃድር፣ ብዛዕባ ክልቲኦም ደሓር ክነዕልል ኢና። እዚ ኩሉ 13 ዛንታታት ተኣኪብኩም ክትሰርሕዎ ዝኸኣልኩምሲ ብኸመይ? መን እዩ ኣኪብኩም? ብኸመይ ኢኹም ተኣኪብኩም? ንምንታይ ኢኹም ከ ተኣኪብኩም? ንፉዕ። እዚኣ፣ ያሲን ሓወይ፣ ኣብ ገለ ኣጋጣሚ ክዛረበላ ዝደሊ ነጥቢ ኢኻ ኣምጺኻለይ ዘላ ሕጂ። ካልእ ኣካል ክገብሮ ዝግብኦ ንመንእሰያት ጠርኒፉ ሓደ መጽሓፍ ክሰርሕ ዝግብኦ ኣካል ወይ ኣካላት እናሃለዉ ሓደ ውልቀ ሰብ እዩ ገይርዋ፣ እሱ ድማ ኣነ እየ። እንታይ፣ ሓሲበ ሓሲበስ መንእሰያት ብሓባር ኮይንናስ ክንሰርሕ ንኽእል ዶ? መጽሓፍስ ክንሰርሕ ንኽእል ዶ? ሓሙሽተ መጽሓፍ ደሪሰ ነይረ ሽዑ፣ እዘን ሓሙሽተ መጽሓፈይ ማለት ሽዑ እዩ፣ ድሕሪ ሓሙሽተ መጽሓፈይ ማለት እዩ። ክንሰርሕስ ንኽእል ዶ? ዘይንእከብ ኢልና ተኣኪብና፣ ቁሩብ 20 ኢና ነርና መጀመርያ። ሕጂ ጠርኒፈ ብቕንዕና ተበጊሰ ክትከውን ኣለዋ። እዚኣስ ኣነ ድማ ክትከውን ኣለዋ፣ ተኢለ ክትከውን ኣለዋ፣ ክትስራሕ ኣለዋ ኢለ ዲዛይን ኣውፅኤ፣ ቅርፂ ኣውፂእና፣ ምስዞም ኣብዚኣ ዘለዉ ሰነድ ምስ ተዛረብና፣ ሸሞንተ ሰባት ከይዶም ክሕግዙና ኣይከኣሉን። ኣብ መወዳእታ ክትግበር ኣለዋ ኒሕ ስለ ዝሓዘኒ፣ እሞ ኸዓ ብሓንሳብ ኮይና መንእሰያት ክንሰርሕ ኣለና ስለ ዝበለ፣ ዝተባህለ ክንሰርሕ ኢና ኢለዮም። ኣነ መዊለ። ኣነ ፋንድ ገይረያ ተጻሒፉ ኣሎ። ኣነ መዊለ ነታ መጽሓፍ ሰሪሐ፣ ኩሉ ነገራታ ወዲኤ፣ እሞ ኸዓ ንክንደይ ሰባት፣ ን12 ሰባት፣ እሞ ኸዓ ንፉዓት ጸሓፍቲ ኩሎም። በዓል ቢንያም እውን ሽም ዘለዎ እዮም። ብትኽክል። ዓብደልቃድር ኣሕመድ እውን ዝለዓለ ሽም ዘለዎ እዩ። ብትኽክል፣ ያ። ስዒድ ሳልሕ እውን ከምኡ። ያ። ገለ ነዚኦም ኩሎም ጠርኒፈ እዛ መጽሓፍ ሰሪሐ ናብ ህዝቢ ዘርጊሐያ ማለት እዩ። እዋ። እቲ ዘሐጉሰካ ድማ ኣዝያ ጽብቕቲ፣ ኣብ ሰብ እውን ጽቡቕ ተቐባልነት ረኺባ። ሕጂ ከም ሓሳብ ንኹሉ መንእሰይ ኤርትራ ተጠርኒፍናስ ክንሰርሕ ከም ንኽእል ከርኢ ኣለኒ ብዝብል ኒሕ ተበጊሳ። ኣነ እየ ጠርኒፈዮም፣ ኣነ እየ መዊለያ። ኣብ መወዳእታ ድማ መዊለ ኣሕቲመ ዘርጊሐያ ማለት እዩ። ክንገብር ከም ንኽእል ድማ ብግብሪ ኣርኢና። ኣይተባኣስና፣ ሕማቕ ኣይተዘራረብና። ካብ A ክሳብ Z ብጽቡቕ ወዲእና ተመሳጊንና ክሳብ ሕጂ ኣብ ፍቕርና ኣብ ገለ ናይ ገንዘብ፣ ናይ ትሕዝቶ፣ ድሓር ድሕሪ እቲ ስራሕ ኣባላሽዩ፣ ጸይቑ፣ ገለ ዝብል ነገራት ኣሎ። ኣብዚኣ ዋላ ሓንቲ ከይዛረብና። እንታይ ተልካ፣ እታ ዘውጻእናያ ስትራክቸር ልክዕ ስለ ዝነበረት፣ ኣብ ገንዘብ ኣይተባኣስና፣ ኣብ ገለ ኣይተባኣስና፣ ብሰላም ወዲእና፣ ዘርጊሕና፣ ብጽቡቕ ሽም ረኺብና። ከማን ሕልመይ ኣይወዳእኹን እምበር፣ ካልኣይ ሳልሰይቲ ከምኡ ይሓስብ ነይረ። ግን ኣይሰራሕኩን፣ ኣይገበርኩን። ኣበይ ፊተውራሪ፣ ደራሲ ቢንያም ፍስሃጽዮን። ብጥቓ ዝተሸፈነ ምድረ ሰማይ ድምቕቲ ጸሓይ ንዝተሓሰመቶ ሰንበት ረፍዲ ብጸለግለግታ ክትትክኦ ኣይደነገየን። ኣዒንታ ማዕዶ ንዘሎ ነገራት ከም ልቡ ክሪኣ ኣይከኣለን። ዝነበረ ኩነታት ኣየር ደገ ክትወጽእ ዝዕድም ኣይነበረን። ቆልዓ ናይቲ ገዛውቲ ግን ናይ ነገር ቆልዓ ኮይንዎም ንጻውታ ዘለዎም ህንጥይነት ዝያዳ ዓዚዝዎም ጦቃ ኮይኑ ድሮና ቅጭቅጭ ከይበሎም ክጻወቱ ኣብ ጎደና ወጺኦም ነበሩ። ካብቲ ዝነበርዎ ጥቓ ዝያዳ ዘሰክፎም እቶም ኣብቲ ገዛውቲ ዝቕመጡ ሽማግለ ሰብኣይ እኳ እንተነበሩ፣ ጋና ካብ ቤቶም ክወጹ ስለ ዘይረኣይዎም ንጻወትኦም ዝዕንቅፍ ኣየጋጠሞምን። እዞም ካብ ስሞም ዝያዳ ህጻናት ብዘውጽሎም ሳጓ ዝልለዩ ሽማግለ ኣብቲ ገዛውቲ ዘየብከይዎ ቆልዓ ይከሰስ እዩ። ከምኡ ምዃኑ ድማ ድምጾም እንተተሰሚዑ ዘይጃጁን ክሃድም ዘይብገስ ህጻን የለን። ሽዑ ድማ ሃንደበት ቀጨውጨው ዳእላ ድሕሪ ምስምዖም እቶም ክጻወቱ ዝጸንሑ ህጻናት ናናብ ኣንፈቶም ተበታተኑ። ቢንያም ፍስሃጽዮን ንመጻሕፍቲ ከቢድ ዋጋ ዝኸፈለ እዩ። ኣነ ከለኹ ብሓንሳእ ከለናስ ዲሱ ናብ ሕትመት ከይመጸኻ ብዙሕ ዛንታታት ኣብ ጋዜጣታት ዝጽሕፍ ነበረ እዩ። ከምኡ እውን ኣብ ፊልም ኤርትራ ወይ ናይ መድረኽ ኣብ ምውሳእ ከማንሲ ብቆልዓ እዩ ዝረኣኽዎ፣ ኣዝየ ዘድንቖ፣ ደሞትራ ትብል፣ ግርም እዩ ዝብለኒ ኣነ፣ ኣዝየ እየ ዘድንቖ። ከምቲ ዝግባእ ሲ ኣይትርእዮን ኢኻ፣ ኤኒወይ። እስከ ብደይ ቪዛ ናብዚ ሎማዓንቲ ነእትዎ። ቢንያም ፍስሃጽዮን ከመይ ኢኻ ትገልጾ ዲሱ ዓርከይ? ባይ ዘ ወይ፣ ንስኻ ምስ ወጻኻ፣ ሓደ 5 ዓመት ኣዚና ተቐራርብና የሕዋት ኢና ተቐይርና ምስ ቢንያም ፍስሃጽዮን። እያ። እወ፣ እሱ ጥራሕ ደይኮነ ሰበይቲ ሰሚራ እውን ከምኡ ትሕቲ፣ ልክዕ ከምኡ እያ። ክልቲኦም መን ኣራኺቦም ኢኻ ትብል። እያ። በዓል ተኹላ ከተማ፣ በዓል ኣሳብራ ገለ ድማ ከምዚ ካብ ሰንበት ናብ ሰንበት፣ ቀዳምን ሰንበትን ናይ ቢንያም ልቦለድ ወፅ ነይሩ። ጸሓፋይ ምዃን ረሲዐስ ናይ ቢንያም፣ እዚ ርእሰይስ ናብ ናይ ቢንያም ተቓኒ። ቀዳምን ሰንበትን ፈለው ገብሮ። ኣዝየ ዝፈትዎ፣ ኣዝዩ ደጸልለኒ ጸሓፋይ። ካልኣይ ኣበሃህልኡ። እያ። ኣበሃህላ ንሓንቲ ነገር፣ ሕጂ ኣብዛ ዘለናያ ገዛ፣ ነዚኣ ዘለናያ ገዛ ልክዕ ኣብ ካልእ ቦታ ኮይንካ እዛ ገዛ ብስእሊ ይፈጥራ። ይፈጥር። እዚኣ ሕጂ ኣነ ክምኮረላ፣ ክመሃረላ ብጣዕሚ እየ ዝጽዕር። ከም ፊልም እዩ ዘርእየካ። እቲ ካልኣይ ወሓዚ። እያ፣ ዛንታ። ወሓዚ ዛንታ ኣለዎ። ሕጂ ንቢንያም ብዘይ ምብታኽ ድማ ንሓደ 10 ዓመት እዩ ከይቋረጸ ኣብ ጋዜጣ። ጽሒፉ። እዚ ኤነርጂ እዚ ከመን ይኽእሎ? ብትኽክል እያ። ሕጂ ቅጫ ሓወይ ከምዚ እቲ ህዝብስ ሓንሳ ሓንሳብ ይርደአና ዶ? እንታይ ንገብር? ገለ ከምዚ ኣነ ሕጂ ሩፍታ 5 ዓመት ከይባተኽኩ ከይደ ክብለካ ከለኹስ እወ፣ ቀሊል ኣይኮነን። እንታይ ዓይነት ኤነርጂ፣ እንታይ ዓይነት ገለ? እቲ ዋጋ ከፊልና እኮ ኢና። ኩላህና ስነጥበባውያን ከፊልና እኮ ኢና እቲ ዋጋ። ከፊልና። ይርደአና ዶ ክትሰብ? ሕዘና ዶ ክትሰብ? ብዙሕ ነገር ኣሎ። ባይታ፣ ዕድል፣ ቁሩብ ረኺብና ነርና እንተንኸውን ከ እንታይ ምኾነ? ይብል። ሕጂ፣ ንቢንያም፣ ከም ዝበልኩኻ ጽቡቕ እንቃሃብ ጌርና፣ እቲ ዓቕሊ ኮፍ ኢልካ ጽሒፍካ 10 ገለ ዓመት ስቕ ኢልካ ከይቋረጽ። እሞ ኸዓ ጋዜጣ ከመይ ትሽየጥ ነይራ? ቀዳም ሰንበትን መንእሰያት ክንደይ ቲፎዞ ኣጽርዩ። ዋላ እተን መጽሓፍቱ ክልቲኤን ለብሳሌምን እዛ ሕብእቲ መልኣኽን። እያ። ዋላ ፊልም እውን፣ ጓል ተትኾነለይ ጓል ገለ ገለ ተትኾነለይ፣ ዝብል፣ ኣዋ፣ እያ። ፊልምታት ዋላ ሪኤ ነይረ። ቬሎ ዝሰርሖ ምውሳእ። ኣብ ምውሳእ እውን፣ ኣብ ምውሳእ ምውሳእ ካብ ቬሎ ብጣዕሚ፣ እያ፣ ብጣዕሚ። እንታይ ኮይኑ ዘይዋሳእ ከማን ይገርመኒ እዩ ቢና። ግርም እዩ እንታይ ዝብለኒ። ኮይኑ ዘይዋሳእ? ኣነ ብጣዕሚ እዩ ዝገርመኒ። እዚ ምጽሑፍ ወሲድዎ። እወ፣ እምበር ኣነ ከም ዝበልኩኻ ኣብ መድረኽ ካብቶም ዝረኣኹዎም ንእሽተይ ኮይነ ዝገረመኒ ጠባይ ዝነበሩ ደሞትራ ትብል ስጋ ሕጂ ብኣእምሮይ ካልኣይ፣ ዝረሳዕኹልካ እንታይ ኣለዎ እቲ ወዲ ኣብ ርእሲ እቲ ኩሉ ዲሲፕሊን ንንኣሽቱ ጸሓፍቲ የተባብዕ። ቁኑዕ ከመይ? መንፈስ። እዚኣ ምበለት ኢልካስ ኣንቢብካ ዝን፣ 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 ናይ ምባል ባህሪ ኣሎ። ዋላ ኣብቲ ጋዜጣ ሓዳስ ኤርትራ ምክትል ኣሰናዳኢ እንዲ ነይሩ። እያ። እቲ ናይ ሩፍታ፣ ናይ ገለ፣ ናይ ገለ፣ ናተይ እሱ እዩ ዝሕዛ ነይሩ። እቲ ንመንእሰያት ኣብ ዘገድስ ንሱ እዩ ብሓላፍነት ሒዙ ዝኸዶ ነይሩ። ሕጂ ኣብኡ ገለ እንድሕር ብቕኑዕ እዚ ዘሎ ከምዚ ተገበርናዮ፣ ከምዚ ተገበርናዮ፣ እዚኣስ ከምዚኣ ሲስተም ተተጠቐምና እንዳለስ ብልቢ ብግሉጽ ዝህበካ ተንኮል ዘይብሉ ዓይነት ሰብ እዩ። ዝፈትዎ ሰብ እዩ። ኣነ እውን ኣዝየ ዘድንቐካ፣ በጋጣሚ ነዚ መደብ እዚ ተሪኢኻዮ፣ ሓውኻ ያሲን፣ ብጣዕሚ እየ ዝናፍቐካ። ቀጽሎ። ንሕና ብኣኻ ሕጉሳት ኢና ክብሎ የደሊ በዚ ኣጋጣሚ። መዘዘኛ ዛንታ፣ ደራሲ ዓብደልቃድር ኣሕመድ። ሰኑ ንግሆ ናብ ቤት ጽሕፈት ስራሕና እትው ክብልን ኣሕፈሮምን ነጋሽን ዘይኣመሎም ኣብ ጣውልኦም ብማዕዶ ተተፋኒኖም ክጸንሑ ሓደ ኾነ። ስማዕ እስከ ንስኻ ዲኻ ከምኡ ንግበር ኢልካዮ? ሓተተ ኣሕፈሮም ብዓውታ። ከመይ ንበዓል መን? መለሰ ነጋሽ ብህድኣት። ዝገርመኩም ግዳ ሓሳዳት ጸሓፍቲ ኢና ኸኣ ትብሉ። ኣሕፈሮም በቲ ገዚፍ ኢዱ ጣውልኡ እናሃረመ ጨደረ። ንነገራቱ እናገረመኒ ናብታ ኣብ መንጎ ክልቲኦም ዝተወዳደሩ ጣውላ ቀሪበ መንበረይ ስሒበ ኮፍ በልኩ። ንምትፍናኖም ኣሞንግየ፣ ሓደርኩም ጀምዓ? ደሓን ዲኹም? ጋሕጋሕ ምድሪ በልኩ። ከመይ ትሓድር ዮርዳ? ኣይ ናይ ደሓን ኢና። ኣለካ ምሽ? ነጋሽ ብፍሕሽው ገጽ ክምልሰላ ከሎ፣ ኣሕፈሮም ግን ነቶም ቀያሕቲ ኣዒንታ ጥራይ ብዘይ ድምጺ ለኣኸለይ። ካብ ገጽ ኣሕፈሮም ቁጥዐ ኣንቢበ ንሸነኽ የማን ቁሊሕ በልኩ። ነጋሽ ካብ ምስ ሰብ ምስ መጽሓፍ ምዝራብ ዝሓይሽ ግዲ ኢሉ፣ ድሮ ከም ኣመሉ ካብቲ ገጅፍ ጃኬቱ መጽሓፍ ኣውጽኦ እሞ ኣብ ልዕሊ ጣውልኡ ኣንቢሩ ክጓናጽ ጀመረ። ኣዒንተይ ኣፍቲተ ካብ ቀረባ ርሕቐት ነቲ ኣብ ገበር ናይቲ መጽሓፍ ዝነበረ ስእሊ ናይ ደራስን ኣርእስቲ ናይታ መጽሓፍን ብማዕዶ ኮለል ፈተንኩ። ብሓሳበይ ንምቁር ዕላል ናይ ዝሓለፈ ሰሙን ዘከርኩ። ናይ ሽዑ መዓልቲ መበገሲ ዕላል እዚ ነጋሽ ሒዝዎ ዘሎ መጽሓፍ እያ ዝነበረት። ነጋሽ ንታሪኻዊ ሩስያዊ ደራሲ ናይቲ መጽሓፍ ኣንቶኖ ቸኮቭ ኣልዒሉ ክሕክም ዝጀመረ፣ ኣዳምን ኣብርሃምን ብግዲኦም ንገለ ካብ ሓጸርቲ ዛንታታት ቸኮቭ እናዘከሩ ንባህሩ እናተሃንጸ ጠባይን ናይ ደራስን እናተንተኑ ከስተማቕርዎ ከለዉ፣ ኣነ ሓንሳእ ከብደይ ክሳብ ዝቖስል ክስሕቕ ጸኒሐ ብዕምቆት ዋዛን ቁም ነገርን ናይቲ ደራሲ ሃነን ኢለ ንበዓል ነጋሽ ክሰምዖም ሰዓታት ምሳሕ እንታይ እዋኑ ከም ዝቐረበ ኣይተረድአንን። ኣነ እውን ምሳኻ ክዕልል ከለኹ ሰዓታት ቁርሲ ተረድአኒ፣ ሰዓታት ምሳሕ ኣይተረድአኒ፣ ሰዓታት ድራር ኣይተረድአኒ። ዲሱ ሓወይ፣ ዓብዱልቃድር ኣሕመድ ካብቶም ኣዝዮም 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 ደስ ዝብል ምቕሉል ባህሪ ዘለዎ ትሑት ንጥበብ ኤርትራ ዓቢ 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 ማይ እዩ፣ ጎሮሮ እዩ። ጥበብ እንድሕር ኢልናዮ ሲ ንሱ እውን ማይ እዩ። መምህር እዩ፣ ብዙሓት ስነ ጥበባውያን ኣፍርዩ፣ ምቕሉል እዩ። ገጻት ህይወት ዝጸሓፈን ገርግሽ ጉዕዞ 50 ዓመት ዝብምልኡ ዘምጸን እዩ። እስኪ ኣዕልለኒ ኣብዚ ምሳኻ ምስርሑ ከመይ ኢኻ ትገልጾ? ሕጂ ምሳይ ምስርሑ ጥራሕ ኣይኮነን፣ ጋዜጠኛ እሱ ይምሄርኒ። እሱ ይምሄርኒ። ካብቶም ብዘዕግብ ወይ ብዘሐጉስ ኣገባብ ካብ ዝመሃረና ሓደ ዓብደልቃድር ኣሕመድ እዩ። ኣብዚ ክንሰርሕ ምስ በልና ድማ ብምሉእ ተወፋይነት ከምዚ ሕጂ እንታይ ኣሎ ምስለካ፣ ካብቶም 20 ገለ ሰባት ገዲፎም እዚ ከመይ ገይሩ ማሕድረና ንእሸይ እንድዩ። ገለ በዓል ዓብደልቃድር ከምኡ የብሎም። እቲ ሓሳብ ጥራሕ ሰናይ ንምዕባለ ንኹን እምበር ብዘይ ተጉላባ ክንሰርሕ ኢና እንዳበሉ እዮም ዝሕግዙኻ። ሕጂ ዓብደልቃድር ኣሕመድ ድማ ካብቲ ደስ ዝበለን ነገር ምሳይ ምስርሑ ጥራሕ ዘይኮነስ እቲ ዲስፕሊን ናቱ፣ እቲ ትሕትና ናቱ። መምህረይ ክነሱስ ምሳይ ክሰርሕ ከሎ ግን ንዓይ መሲሉ ምኻዱ፣ ነዚ ስራሕ ድማ ኣብ ምዕዋት ዝለዓለ ተራ ምፅዋቱ። ካልኣይ ንፉዕ ፀሓፋይ እዩ። ነዊሕ ዓመታት እዩ ኣብቲ ሞያ ፀኒሑ፣ ዝተፈላለየ ሃገራት ከይዱ ተማሂሩ ዝመፀ እዩ። ክንደይ ናይ ፍሉይ ፍጻሜታት ዝሓለፉ ሰባት ታሪክ ዝፀሓፈ እሞ ከዓ ብሰሓቢ ኣገባብ ናይ ኬዲጃ፣ ናይ ገርጊስ ጉዕዞ 50 ዓመት ናይ ሓደ ምፅእዎ ነይሩ፣ ገለ ብዙሕ ዝፀሓፈ እዩ። ስቲል ናው ድማ ፅሓፍ ኣሎ። ብትኽክል። ኩሉ ነገር። ሕጂ ዓብደልቃድር ልዑል ክብርን እንተኣሽሙን እዩ ዘለኒ። ምሳይ ምስርሑ ድማ ኣዝዩ ሕቡን እዩ። ኣነ እውን ኣዝየ ዘድንቐካ፣ ዘኽብረካ፣ ዝፈትወካ፣ ክትስስን ብርዕኻ ክጉብዝ እየ ዝምነየልካ። ኣብ ዘለኻዮ ሰላም ሃሎ ሓቢቢ። መዓልቲ ሓመድ ድበ ብሰላም ጎይትኦም። ንወጋሕታ ወጋሕታ ኢለ ዝሰመኽዎ እንተወጋሕለይ ኢለ። ወጋሕታ ምስ ተወልደ ግን ንጉልባበይ ቀሊዐ እነኹ ኣብ ዘይፈልጦ ሞያ ተዋፊረ። ናብዚ ሞያ ንኽኣቱ ኣስቴር መሓዛይ ደፋፊኣትኒ። ኣስቴር ክትበጽሐኒ ገዛና ምስ መጸት ገጸይ ማድዩ ገዛና ጠቂሩ ፔርሙስ ላምባዲና ወዲኡ ሻሂ መፍልሒ ስኢና ምስ ረኣየት ክፉእ ኣይትግበር እምበር ሰሪሕካ ምብላዕ ነውሪ የብሉ ብዝብል ምኽንያት ምስኣ ስራሕ ክጅምር ደፋፊኣትኒ። ነቲ ዘቕረበትለይ ስራሕ ሕልናይ ምቕባል ስለ ዝኣበዮ ክሓስበሉ እየ ብምባል ኣፋነኽዋ። ሓደ መዓልቲ ግና ዋና ገዛ ናይ ክልቴና ወርሒ ገዛ ክራይ ተዋህሊሉ እናበለት ክትህውኸኒ ከላ ኣጋጣሚ ኣስቴር መሓዛይ ናይ ስራሕ ቦታ ረኺባ ክትብለኒ መጸት። ብተፈጥሮኣ ጥዑም መልሓስ ዝተዓደለት እያ። እቲ ቀደም መማህርትና ብፍላይ ከኣ ደቂ ክላስና ብማዕዶ ክትመጽእ እንተሪኦማ እታ ወርቂ ጥማዕ መልሓስ መሓዛኺ መጺኣ እዮም ዝብሉኒ ዝነበሩ። እንሀት ከኣ ከምኡ እያ ኢላ ዘላ። ንዋና ገዛና ካብቲ ነዲረንኦ ዝነበራ ዝሒላ ናይ 2 ወርሒ ገዛ ክራይ ከፊላ ኣፋንያተን። ኣስቴር ኣብቲ ዓጠጥ ትብል ጣውላና ኮፍ ብምባል፣ ዋይ ከብድኺ ተጠቒዑ፣ ጡብኪ መጢዉ፣ ጸባ ዲኺ ስኢንኩሉ? ወድኺ ዓስከሬን መሲሉ። ዘይትሰርሒ፣ ከምዚ ኢልክስ ክሳብ መዓስ እዩ? እናበለት ብኣይ ኣስተማሰለት። ወጋሕታ ወደይ ኣብ ሕቑፈይ ጭጭ በለ። ንኽትሓቕፎ ካባይ እናተቐበለት ከኣ፣ ዋይ ወደይ፣ ንዓስከ ጽብቕትን ድንስትን ኣደ ረኺብካ እናበለት ናብ ዱኳን ብምኻድ ጽማቕ ብሽኮቲ፣ ጸባ ኒዶ፣ ፓስታ፣ ዘይቲ፣ ኮታስ ባኮ መሊኣ ኣስቤዛ ገዚኣትልና ተመልሰት። ኣነ ኣዝየ ገሪሙኒ። ናይ 2 ወርሒ ገዛ ክራይ 400 ከፊላትለይ ከይኣኽላ መሊሳ ኣስቤዛ ምግባሩ ደንጺኒ። ምኽንያቱ ኣስቴር መሓዛይ ካብ ትሑት ዝኾነ መነባብሮ ዘለዎም ስድራ ቤት ምዃና እፈልጥ እየ። እሞ ሕጂ ሃብቲማ ማለት ድዩ? ንገለ ካልኢት ኣብ ሓሳብ ተሸመምኩ። ንሳ እውን ዝን ኢላ ጸኒሓ ኣብ ዘረባ ኣተወት። መሓዛይ እንታይ ሓሲብኪ? ነዚ ቦታ ረኺበልኪ ዘለኹ ክንደይ ካፕሬቶታት ይደልዮ ኣለዋ። ደቂ ሰይድቺ፣ ደቂ ሰይድቺ፣ ወስኒ። ደሓን ኣነስ ሓደ ዝተኹበለይ ኣደይ ዝመረትለይ እበልዕ እንተኢልኪ ግን ምሕረት የውርደልኪ። በሊ ኸይድና ኢላ ብድድ በለት። ሃንደራ ኢለ ኣይመለስኩላን። ሓሳበይ ተኸላሊፉ ጉልበተይ ተቐሊዑ ፈቐዶ ክወርድ ተቐጀለኒ እሞ ኣዒንተይ ሰም ኣበልኩ። እሞ እንታይ ሓሲብኪ ንገርኒ? ወሰኸት ብደዋ። እሞ እታ ኣስቴር ቆልዓ መን ክሕዘለይ? ኣነ ደኣ ኣደይ ተመርሕ እናኸደት ኣብ ማርቻ ቤት ፈቐዶ ቤተ ክርስቲያን እናወዓለት ለሚና ክተብልዐኒ መዓስ ባህ ኢሉኒ። የግዳስ እዚ ቆልዓ ቁሩብ ክጉብዘለይ እሞ ኣብ ናይ ቀደም ስርሐይ ጀሚረ ገዛይ ከታቲ ዝሓስብ ዝኹሉ እዩ ክላ ርእሳ ኣድነንኩ። ሰላም ጎይታ። ዓንተወይ ጠቒስናያ ኢና፣ ገሊጽናያ ኢና። ሓደ ሓፍትኻ እያ፣ ካልኣይ ኣብ ጥበብ ናይ ኤርትራ፣ ብፍላይ ኣብ ፊልም፣ ኣብ ድራማ፣ ከምኡ እውን ቀደም ኣብ ሓጸርቲ ዛንታታት ኣብ ምጽሓፍ ኣብ ጋዜጣ ኣድማስ ነዊሕ ተዓዊታ ከማን። ተዓዊታ ነይራ። ሕጂ ኸኣ ደጊመ ርእየያ ኣብዚ መጽሓፍ። ብኸመይ ኣትያ ኣብዚ ኸ ሰላም? ሕጂ እዚ ኣወዳዲርና ኢና፣ እዚ ሓጺር ዛንታ ስቕ ኢልና ኣይኮናን ኣሕቲምናዮ። ከም ሰባ ሕጂ እያ ተወዳዲራ፣ ከም ሰባ እውን ክፍሊታ ወሲዳ እያ። እዚኣ ድማ ካብተን ንሳ ዝጸሓፈተን ክልተ ቀሪባ እታ ዝበለጸት ኮይና ምስ ረኸብናያ እዚኣ መሪጽና ማለት እዩ። ኩላትና ክልተ፣ ናታ ግን ሓንቲ እያ። ተስፊት ከምኡ ገለ። ሕጂ ከም ሰባ ተወዳዲራ እያ እዛ መጽሓፍ ኣትያ ማለት እዩ። እተን ደሓን ደሓን ዝኾነ ኢና የእቲናየን። ሕጂስ በቲ ክራይተርያ ኣትያ። ተመሪጻ እያ ኣትያ፣ ይርድአና ሓቢቢ። መንኩም ነፍዕ ከ ኣብ ሓጺር ዛንታ ኣብ መጽሓፍ ምጽሓፍ? ኣብ መጽሓፍ ኣነ መዓት መጽሓፍ ኣፍርየ፣ እሳ ድማ ፊልም መዓት። ፊልም መዓት፣ ሕጂ ኣብ ፊልም ዝተዓጻጸፈ ፊልም እያ ሰሪሓ፣ ኣነ ድማ መጽሓፍ ሓሙሽተ እየ ሰሪሐ። ሕጂ ኣብ ምንፋዕ መጺኻ ግን ንሳ ትነፍዕ። መጽሓፍ ተዓዊትካ፣ ወዲቕካ፣ ሓሚቕካ፣ ነፊዕካ በይንኻ ኢኻ ተሓታቲ። ፊልም ናይ ብዙሓት ሰባት ተሳታፍነት፣ ዓቕሊ፣ ሓይሊ፣ ኤነርጂ ዝሓትት እዩ። እዚ ኣነ በል እዚ ስለ ዘይክእሎ እየ ናብ መጽሓፍ ዝኸይድ። ድራማ እውን ፈቲነዮ ስለ ዝነበርኩ፣ ኣብ ምድራስ ድራማ፣ ምስራሕ ድራማ ፈቲነዮ ስለ ዝነበርኩ፣ ንብዙሓት ሰባት ከተመሓድር ዓቕሊ፣ ትዕግስቲ ይሓትት ስለ ዝኾነ፣ ሰላም ብርግጽ ትነፍዕ። እዚ ኩሉ ፊልምታት ቀሊል ኣይኮነን። ብጣዕሚ። ዝናፍቐካ ሓፍተይ ሰላም ጎይትኦም፣ ኣነ እውን ኣድናቒኺ። ሓደ መዓልቲ ክንራኸብ ዳግማይ ከምቲ ናይ ቀደም ክንሰርሕ ክንዕልል እምነ። ዲሱ ዓርከይ ናበይ ክንወጽእ? ኣነ ብድሕረይ ምስ ወጽእኻ ብዙሕ ነገር ስለ ዝገበርካ ኢኻ። ሃንደበት ከኣ ተበርህ ተስፍሁነይ ትብል ድራማ። ኣነ ሕጂሲ ማለትሲ ኣብ ሲኔማ ሮማ፣ ኣብ ኣደባባይ፣ ኣብ ባሕቲ መስከረም ዝረኣይ ነገራት ክረዲት ኣይትርእዮን ኢኻ። ክረዲት ኣይረኣኹዎንሲ ዘድነቕኩዋ ስልቲ ኣጸሓሕፋ ናይ ድራማ፣ እንደገና ከኣ ንተበርህ ትዝክሮ እንዲኻ እንዳ ምልእተ ምስ ከምኡ ኩሉ ሕማቕ ዝሰምዐኒ ክብርቲ ስነ ጥበባዊት እያ እውን ኣዴና እያ። ኣብ ጥበብሲ ካብተን ከዋኽብቲ ስጋዕ ሕጂ ትነብር ኣደ ኩሉ ኣብ ጥበብ ማለት እዩ። ሳላ ዝተሳዕለ ዝተረኽበ ዘየለ፣ ጥሜትን ዕርቃንን ብዕልና። ስነ ጥበባዊ ትኩ ኣለም ኣብ ጥበብ ኤርትራ ካብቶም ዝቑጸሩ በጻብዕ ግን ከኣ ዓንዲ ምዃኑ ምስክር ዘድልዮ ከም ዘይኮነ ንሕና ንምስክር። ንእስነቱ፣ ኣእምሮኡ፣ ጉልበቱ፣ ሓይሉ፣ ፍልጠቱ ብዘይ ክፍሊት ንዝደኸመ ሕልናና ምጽንናዕ፣ ንዝናፈቐ የዕንትና ንብዓት፣ ንተስፋ ዝቖረጸ መሓውርና ጽንዓት፣ ንሓድነት ከም ህዝቢ ምርኩስ ኮታ ብጥበባዊ ብቕዓቱ ንህዝቢ ብዘይ ክፍሊት ህዝቢ እዩ ገንዘበይ እናበለ ከይሰልከየ ዝጎየን ዝጎይ ዘሎ ኤርትራዊ ስነ ጥበበኛ እዩ እሞ፣ ሕጂኸ ኣነ፣ ንስኻ፣ ንስኺ፣ ንሕና ከም ህዝቢ ንትኩእ እንመልሰሉ ሰዓት ኣኺሉ ኣሎ። ፍረ ብርኩ ዝኾነ ውሉዱ ህፃን ብሩክ ትኩእ ኣለም ንሕክምና ኣብ ሃገረ ኩዌት ብዓቕሙ ስድራ ቤቱ እኳ ክሕከም እንተጸንሐ፣ ግና ንዝለዓለ ሕክምና ናብ ኤውሮፓ ክሕከም ሓካይም ወሲኖምሉ ኣለዉ። ስለዚ ትኩእ ኣለም ብዘለዎ ብዝናይ ሕጂ ዓቕሚ ብቕዓት ይኹን ናይ ቁጠባ ዓቕሚ ስለ ዘይብሉ፣ ኣነ፣ ንስኻ፣ ንስኺ ንትኩእ ኣለም ከምቲ ንሱ ኣለና ዝበለና ንሕና እውን ኣለናልካ ንበሎ። ሰላም፣ መጀመርታ ኣብ ዘለኹሞ ሰላምን ቅሳነትን ንምንየልኩም ሓውኹም ቆርጫጨ። ብምቕጻል ህፃን ውድና ብሩኽ ትኩእ ኣለም፣ ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወፃኢ ሃገር ኢሎምዎ ስለ ዘለዉ፣ ኩልና በብዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል በዚ ኣጋጣሚ ጻውዒተይ የቕርብ። የቐንየለይ። ኩልኩም ኣሕዋትን ኣሓትን፣ ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላህና ሓላፍነት እዩ እሞ ኢደ ኢድካ ብምባል ብርሃን ንኹን። ሰላም ሰላም ኣሕዋት፣ ሓውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኩላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ፣ የሕዋት ከምቲ ባህልና ሓደራኹም ኢደ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ጆኔ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ብዘሎ ከቢድ ናይ ምርኣይ ጸገም ንኽእለ ኣብ ትሕቲ ፈጣሪ ኢደ ኢድካ ኢልና ንኽንሕግዞ መልእኽተይ የመሓላልፍ። የቐንየለይ። ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ፣ ንህፃን ብሩክ ትኩእ ኣለም ንብርሃኑ ናብ ንቡር ንኽምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሓይለኣብ ጀገር እየ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ብሩኽ ትኩእ ኣለም ካብ ነፍሲ ወከፍ ኤርትራዊ ሓገዝ ይደሊ ስለ ዘሎ፣ ብሽም ኣቦኡ ስነ ጥበባዊ ትኩእ ኣለም ዓዓቕምና ክንሕግዞ ለበዋ የመሓላልፍ። ሰላም ሰላም፣ ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ እዩ። በጃኹም እዚኣ ክለዋወኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ፣ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ፣ እዚኣ እየ ክለዋወኩም ዝኽእል። ኣኣብ ዘለኹሞ ዕድመን ጥዕናን ንምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ምሉእ ተስፋ እየ። የቐንየለይ። ሳላ ዝተሳእለ ዝተረኽበ ዘየለ፣ ጥሜትን ዕርቃንን ብዕልና ደበለ፣ ብባድነት ጅባ ክብሪ ክልካ። ንሕና ከም ፍጡራት ኣብ ፈተነ ከም ዘለና ኣነ፣ ንስኺ፣ ንስኻ ንኣምን ኢና። ህፃን ብሩክ ትኩእ ኣለም ድማ ሰኣን ሕክምና፣ ሰኣን ሕርካም ቅርሺ፣ ኣብ ጸላም ንኽበሊ ምፍራድ ግና ሕልናና ዝቐትል፣ ጸገምና ዘመስክር ከይከውን። እምበኣርከስ፣ እጃመይ እጃምካ እዩ። ንህፃን ብሩክ ከኣ ካብ ዘላትና በረከት ከከም ዓቕምና ብምምጣው፣ ከም ወለዲ ከም ኣሕዋት ኢደ ኢድካ ንበል። ስለዚ ንህፃን ብሩክ ትኩእ ኣለም ብርሃን ንኹኖ፣ ኣለና ንበሎ። ናይ ሕክምና ሓገዝ ይደሊ ኣሎ እሞ፣ ካብ ከብ ዘለና ንሓግዞ። ኣልማዝ መን ኢኺ ትበሃሊ? ኣልማዝ መን ኢኺ ትበሃሊ? ኣልማዝ ሽኮሪና ጸብሒ ትሰርሓለይ። ኣልማዝ ሽኮሪና እየ ጸብሒ ትሰርሐለይ ንዓይ። ኣልማዝ፣ ንዓኺ ጊታር ሃሪመ ይደርፈልኪ ኣለኹ። ብእውነት? ንስኺ ኣይትፈትውንን ኢኺ። ላ ፈትወካ እምበር። መቀርተይ ናይ ልበይ እምበር ፈትወካ። ንፋሽን ክሕጎሰላ ጊታርካ ሃርመላ ደልየ። ኣነ ንማሽነይ ክሕጎሰላ ደልየ ጊታር ይሃርመላ ኣለኹ። ንማሽን ጊታር ይሃርመላ። ኦ፣ ክብርቲ ፍቕረይ፣ ማንኪ ፍቅር። ካባኺ ተፈሊኻ ስለ ዘይነበር፣ ከይዝርፍዋ እናበልኩ ካብ ዝጠራጠር፣ በጃኺ ቃል ኪዳን ንእሰር። ኦ፣ ክብርቲ ፍቕረይ፣ ኣበራ ኣልቦ ኾንኪ ምሒር ትፍቀር። ካባኺ ተፈሊኻ ስለ ዘይነበር፣ ከይዝርፍዋ እናበልኩ ካብ ዝጠራጠር፣ በጃኺ ቃል ኪዳን ንእሰር። ኣሄ፣ ግደፍባ፣ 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 ከይተዕብደኒ። ቃልካ ክሰምዕ ኣይደልን፣ ትም በል ትም። ከይበዝሕ፣ ናይ ብሩኽ ወድኻ፣ ዓይነ ስውር እዩ ዓይኑ። ከምዚ ከሎ ግን ተጠኒሱ ብሩክ። ቃል ግን ኣላ ናተይ። ምሳቲ ቃል ናተይ ከኣ ወዲ ክውለድ ከሎ፣ ክልተ ኣዒንቲ ዘይብሉ፣ ተረኣይና ዝበሃላ ዘይብሉ። እሱ ከይኣክል ከኣ በዚ ከም ገለ ወጻኢ ከደን እናፈሰሰ እየ ገዲፈ እዛ ዓዲ መጺአ፣ ሕክምና ኢለ ኣብዮምኒ፣ ገለ ገዲፈ መጺአ። ተስፋ ኣይትቑረጺ፣ ኣጆኺ ጽንዒ፣ ስኢነልኪ በጃኺ ጉልባብ ከይትኽልዒ፣ ተመስገን ኢልኪ ጥራይ ሸውሃትኪ ቅጽዒ። ኣይጨክን ልብኺ ትትረሪ፣ ኣብ ጎነይ ውዒልክስ ምሳይ ባሕ ሕደሪ። ኣሽምባይ ንስኻ ንስለ ናጽነት ነብሱ ዝበጀወ፣ ሰብ ክነሱ ንሰብ ሕማቕ ዝገበረ፣ ዘለኣለም ዝነብር እንዳተዘከረ። ዕትብተይ እንዲኻ ዋሕስ ህልውናይ፣ ተዘይተዓደልኩ ምሳኻ ምቕናይ፣ ጽንዓት ኮይኑኒ ኣሎ ብዝኽርኻ ምዝናይ። ማነይ ኢኺ፣ ማነይ፣ ማነይ ኢኺ፣ ማነይ ኣደይ መዓረይ፣ ማነይ ዘይትበርስ ማነይ። ሓወይ ዝበልክዎ እናሰርሐ ስራሕ ጓና፣ ጥልመት ደቂ ሰባት ምሂሩኒ፣ ዘይትጠልም ዘይትጭክን ኣደ ጥራይ ምዃና። እንታይ ክብሪ ኣለኒ ብዘይ ኣደይ ብዘይ ሃገር። ሃገረይ። ሬሳይ ቋዕጀ ብኽብሪ ክሳብታ መቓብረይ። ብህየት ቀላዩ ዝግባኣ ኣደ ምርዳኣ። ታይ ፋይዳ ኣለዎ እቲ ሓመድ ምስ በላዓ። ሓዳሽ ደርፊ ብተስፋኣለም ኣረፋይነ ቆርጫጭ ጎጆይ ትብል ዜማ ናይ ቆርጫጭ ግጥሚ ኸኣ ናትካ። ቆይ ኩብዚሕና ናብ መኣዲ መፍተ ጓና ኮይና ዓዲ። ዓደይ፣ ዓዲ፣ ዓደይ። ንሓድሕድ ዓያሹ ክበኣሱ፣ ደሞም ብጭካነ ይፋሰሱ፣ ጉዶም ምስ ተዘርወ ይጠዓሱ፣ ጸባ ዶ ሕፈስ እዩ ተፈሲሱ። ደጋፍን ተቃዋሚ ኢልና ንፈላለ ዘለና ሰባት ክንጸንዕ ኣለና ንሕና። ንስኻ እስላማይ ኢኻ። ብትኽክል። ረየና ሓደ ነገር ጌርና ረየና። ኣታ መጣ ሎምኸ ወሎምኸ ዘለና ወሎምኸ ኣይ ራሔና። ከመይ ኢልካ ናብ ድራማ መጺኻ ሓቢቢ? ሕጂ ናይ ድራማ ኣለካ፣ ሓንቲ ድራማ እሳ ጥራሕ ሰሪሐ፣ እሳ ጥራሕ ደሪሰ። ሲነማ ኢምፔሮ ፊልም ትግርኛ እንዳረኣኻ ከለኻ ተበርተስ እውን ኩሉ ግዜ ትመጽእ እያ። ድሕሪ ሕጂ ሓደ ኪድ እቲ ረሓቐልና ኢልዋ። ንዓይ ትፈልጠኒ እንዲኻ እያ ኢላቶ። ንዓኻ እንታይ ክፈልጠልክ ኢልዋ። እዚኣ ነጥቢ ሒዘ። ናይ ንተበርስ ኣይፈለጣ። እንታይ ኮይኑ ዘይተረፋ? ኣብ ዕላማ፣ እወ፣ ኣብ ዕላማኣ ተሃረመት፣ ንዕላማኣ ኣእምሮኣ ዝተተንከፈት ገለ እያ። ኦኬ። እታ ድራማ ክትጅምር ከላ ድማ፣ ኣይ ቲንክ ሳምሶም ዝተዋስኣይ ሳምሶም ቅላጥ ኢትዮጵያ ኣሎ። ተበርህ ዮርዳ፣ እታ ዓባይ፣ እታ ሕጂ እታ ተጸለለት ናይ ኣእምሮ ጸገም ዝገበረት ተበርህን ሳምሶምን እዮም እታ ጅምሮ። ምጽእ ኢላ ምስ ኮፍ ኢላ ስራሕ ኣቐለ ኢልዋ። እስኻስ ኮፍ ኢልካ እንዲኻ ዘለኻ። ንስኺ ትርብሽና ኢኺ። ንዓይ ትፈልጠኒ ኢኻ። ንዓኹም ኣይፈልጠክን እየ ምስ በላ፣ ኣነ ደኣ ኢላ እያ ትጅምር ሽዑ። ኣነ ደኣ ኢላ ምስ ጀመረት፣ ብፍላሽባክ ተመሊስና ናብ ንእሽተይ ተበርህ ቤቲ እያ ተዋሲኣታ፣ ንእሽተይ እታ ዝነኣሸት ናብ ማትኣ ኣፈወርቂ። ቤቲ ኣፈወርቂ ናብ ማትኣ ክትኣቱ ከላ። ሽዑ ናብ መን ተቐይራ? ናብ ፊየሪ። እንዳ ዓቤት ምስ ከደት ፊየሪ ኣድል። እቲ ደርፊ ድማ ሕጂ ናይታ ድራማ ፍሉይነት ድማ ክነግረካ። እቲ ድራማ ፕሌይባክ እዩ። እቲ ሙዚቃ ግን ናይ ማትኣ ልክዕ ክነምፅኦ ስለ ዝነበርና ላይቭ። ሕጂ እንታይ ሲስተም ንጥቀም ነርና? እቲ ድራማ ምሽ ምላእ ክትውዳእ ከላ ፖዝ ንገብር እቲ ፕሌይባክ። ሽዑ ናበይ ንኣቱ? ናብቲ ላይቭ። ፖሊስ ባንድ እዮም ተዋሲኡ ገይሮሞ። ኣብዚ ራሄል ተወልዱ እውን ዝለዓለ ሓገዝ ገይራ ዳይሬክተር ነይራ። ሕጂ ናይ ተበርህ ብዝግባእ ሰሪሕና ሰኒድና እዚኣ ዝበለጸት ደራፊት እያ ነይራ ተበርህ ተስፉነይ። መዓት ኤርትራውያን ንቃልሲ ከም ዝወጹ ዝገበረት እያ ተበርህ ተስፉነይ። ኣብ መወዳእታ ድማ ኣብ ዕላማኣ ዝተጋደለት እያ። ዝተጋደለት እያ እሞ በዚ ድማ እዚኣ እያ። ክሳብ ወይዘሪት ኢትዮጵያ ተሸሊማ ነይራ። ብመልክዓ። ሕጂ ነዚኣ እያ ሃልግስለይ ትብላ ዘለኻ መን ይፍለጥ ኢልና እታ ድራማ ዓጺና። ኤንዲንግ ትገብረላ። እወ። ልዕሊ 80 ሰባት እዮም ተዋሲኦም። ኣብታ ድራማ። ኣብታ ድራማ፣ ምኽንያቱ ሙዚቀኛታት ኣለዉ። ሰለስተ ተበርህ ኣለዉ፣ ኣቦ ተበርህ፣ ስድራ ተበርህ። ብዓብዪ ሜዳ ምስ ከደት እውን እቲ ናይ ተጋደልቲ ነገራት ገለ ኣሎ። ሕጂ ነዚኦም ገለ ሓንቲ ድራማ ንፋልማይ ግዜ እዚኣ ፈቲነ። ግን ናይ ኤርትራ ድማ ዝበለጸት ድርሰት ተሸሊማ። እወ፣ ግሪምን ኣብ 2011 ሓንቲ ድራማ ሰሪሐስ ብኣ ድማ ዝበለጸ ደራሳይ ተሸሊመ። ሕጂ ካልኣይ እንተትሰርሕ ደኣ፣ ካልኣይ ግዜ ምተሸለምኩ ንዝብል ሕቶ ጥዑም ኣይድገምን እዩ መልሰይ። ሓንቲ እዛ ሰሪሐ፣ በቃ፣ ከምዚ ኮነለይ ኢለ ሰሪሐ፣ ዝበለጸት። ሕጂ ይብል ድማ፣ እዚ ኩሉ ክንደይ ዓመታት ድራማ ሰሪሖም፣ ምሂሮምና፣ ኣፍሪዮምናስ ምጽእ ኢለ ከም ዝገበርኩ ድማ፣ ናቶም ውህሉል ስቕ ኢለ ዕዘብ ስለ ዝነበርኩ፣ እግሪ እግሮም ኸይድ ስለ ዝነበርኩ፣ ገለስ ንዕኦም ሰሪቐ ተኣሽም ገይረያ እሞ፣ በዓል ወዲ ኻዳ ገለ ገለ ክብሪ ይሃቦም ማለት። ኣጋጣሚ ከማን እታ ሽልማት ትፈትዋ እየ፣ መዘከርታ ኮይና ገለ ምሳይ ኣላ፣ ኣብዚ ደሓር ከርእየካ እየ እታ ተዋሃብኳ። 13,000 ናቕፋ ተሸሊመ፣ ዝበለጸ ደራሲ ኣብ 2011 ተሸሊመ ማለት እዩ። ሕጂ ተሸሊመ ኢልካኒ፣ ክንምለሳ ኢና ተሸሊመ። ናብ ምንታይ ግን ክኣቱ ደልየ፣ ዋላ ከም ስልቲ ጸሓፊ ኣብ ድራማ እንድሕር ርኢኻዮ፣ ወዲ 50 ዓመት፣ 60 ዓመት፣ 70 ዓመት ኮይኑስ ንድሕሪት ተመሊስካ፣ እቲ ካስቲንግ ንባዕሉ ብርቱዕ እዩ። ኮስቲም ንባዕሉ ብርቱዕ እዩ። ተረዲኻኒ ኣላ? እቲ ንባዕሉ ሴቲንግ ብርቱዕ እዩ። ሴቲንግ፣ ኮስቲም፣ ካስቲንግ፣ እዚ ሰለስቲኡ ብርትዐ ዘለዎ ኣብ ሓደ ጠሚርካ ንተብርህ ክትገልጻ ምኽኣልካ ብጣዕሚ እየ ዝድነቕ ኣነ። ዝኸበደ ኣሰራርሓ ናይ ድራማ ስለ ዝኾነ ንባዕሉ መድረኽ እዩ። ንባዕሉ ከዓ ላይፍ እዚ ናይ ሙዚቃ ደርፊ ስለ ዘእትኻ። ብኡ ከዓ ተደኒቐ በታ ድርሰት ማለት እዩ። ናትካ ኣይመስለንን ነይሩ ኣነ፣ ደሓር እየ ፈሊጠ። ከመይ ዓይነት ስራሕ እዮም ሰሪሖም ኢለ ግን ጠርጢረ ከማን። ሓደ ሕጂ ከምቲ ዝበልካዮ ድምር ውህሉል ኣሎ። እቲ ብስኳድ ኳዳ ትኾዶ ብፍላይ ኣሎ ሕጂ እቲ ስልትታት ዝረኣየካ እዩ። ሽዑኡስ ናይ ሊሱ እንድያ ምስ ተባህለት ዋው ኢለ ተሓጒሰ ማለት እዩ። ከም ዝበልካዮ ተበርህ እሱ ክውሕዳ ምሽ ኣሎ። ንሳሲ ዓይነይ እያ ነይራ ማለት እዩ። ብዝኾነ ዓዲ ኩልና ከይዳ ነብሳ ይመሓራ። እስከ ናብ ሽልማት ክንመጽእ። ሽልማት መቸም ፈትወካ እዩ ሊሱ። ንሕና ሓንቲ ሎማዓንቲ ተሸለምናን። ከመይ ሽልማት፣ ሽልማት? ክንደይ ሽልማት ወሲድካ ኣለኻ እስከ ዕልለና ሓቢቢ። እዋእ፣ ሰለስተ ግዜ ተሸሊመ ኣለኹ። እዚ እቲ ዝዓበየ ሽልማት ስለ ዝኾነ፣ እዚ ናይ ቤት ትምህርቲ ዶ ናይ ገለ ናይ ገለ ንብሎ ኣየድልን። ኣብ 2011 ዝበለጸ ደራሳይ ብተበርህ ኣብ ምንታይ? ኣብ ድራማ። እወ፣ ኣብ ምንታይ እዩ እቲ ሽልማት? ኣብ ፈስቲቫል ኤርትራ። እንታይ እዩ ሽሙ? ራይሞክ ድዩ ሽሙ? ሕጂ ራይሞክ ተሪፉ እንታይ ማለት እዩ? ራይሞክ ተሪፉ እዩ። ሕጂ ኣብ ደርፊ ቶፕ 10 ገይሮሞ፣ ኣብ ድራማ ግን ዝበለጸት ነዋሕ ድራማ ንሕና ተሸሊምና፣ ኮሜዲ ዝበለጸ ይሽለም እዩ፣ ሓጺር ድራማ ይሽለም እዩ። ኣብ ነዊሕ ግን ብዙሓት ፈርየን ካብኦን እታ ናተይ ቀዳመይቲ ተባሂላ ኣብቲ ዓመት እዚ ናይ 2011 ዝበለጸት እያ ተሸሊማ። ኣብ 2012 ገንዘብ ህይወተይ ትብል ቀዳመይቲ ተሸላማይ ኮይነ። ሾርት ስቶሪ። ሓጻር ዛንታ ገንዘብ ህይወተይ ትብል ቀዳማይ ኮይነ ተሸሊመ። ኣብ 2014 ድሕሪ 2 ዓመት ድማ እዚኣ ብኸመይ ሃብቲማ፣ እታ ሓጻር ዛንታ ብኸመይ ሃብቲማ ድማ ቀዳመይቲ ኮይና ተሸሊማ። ሕጂ ሰለስተ ዓበይቲ ሽልማታት ሒዘ ማለት እዩ። ኣብ መጽሓፈይ ከማን ይገብሮ እየ ኩሉ ግዜ ክግለጽ ኣለዎ። ከምዚ ከምዚ ተሸሊመ፣ ከምዚ ከምዚ ተሸሊመ ገለ ክትብል ኣለካ። ሰለስተ ግዜ ተሸሊመ። ሕጂ እዚ የተባብዓካ። ዓቕምኻ የፍልጠካ። ከም ዝበልኩኻ ምስ ነብሰይ ዝወዳደር። እንዳነፋዕኹ እንዳነፋዕኹስ ይኸይድ ኣለኹ ማለት እዩ ይብል። ብድሕሪኡ እቲ ሽልማታት፣ እቲ ውድድራት ገለ እንዳገደፍዎ እንዳተቋረጸ ገለ ስለ ዝኸደ ኣይነበረን። ብዓብዩ ግን ኣብቲ ናህናስ ገለ ለውጢ፣ ብውልቅኻስ ገለ ለውጢ ዘምጽእ ነገራት እንዳገበርካ ትኸይድ ኢኻ፣ እዚ ሽልማታት እዚ ወሲደ ማለት እዩ። እወ፣ እቲ ጉዕዞ ብምሉኡ ዝመጻኻዮ፣ እቲ ዲሱ ናይ ፋታ ገለ፣ ምሽ? ኩሉ ዝሓለፈ ጉዕዞሲ፣ እታ ሽልማት ከምዚ ክትወስዳስ እንታይ እዩ ተሰሚዕካ? ኣደይ ተራእያትኒ። ንምንታይ ኣዴኻ ተራእያትካ? ሓዳሽ ስረ ገለ ገይረ እንድሕር ኣትየስ ሕጉስ ትብል። ኩሉ ነገር እዩ ዘሐጉሳ። ሕጂ ሽዓ መዓልትስ ክገርመካ ገዛ ውዒለ፣ ምዕጻው ኤክስፖ ነይሩ። ገዛ ውዒለ። ሕጂ እንድሕር ክሽለም ኮንካ ኣይነግሩኻን፣ እዚ ኣይነግሩኻን እዮም፣ ግን ደዊሎም ግድን ክትመጽእ ኣለካ ይነግሩኻ። ሕጂ ሓደ ንዝዕወት 20 ሳርፕራይዝ ክገብሩኻ፣ 20 ሰባት እዮም። ኣነ ኣይተነገርኩን። ኣነ ኣይተነገርኩን። ኣይተነገርኩን። ሽዑ ጣህር ዝበሃል ኣብቲ ናይ ስፖርት ምሳይ ዝነበረ፣ እሱ እዩ ኣናውሰር ነይሩ። ሕጂስ ደዊሉ፣ "ኣበይ ደኣ ኣለኻ?" ገለ ኢሉኒ። ገዛ ኢሉ፣ "እንታይ ገዛ? ምጻእ እሞ ደሓን ደልየካ ኣለኹ ኤክስፖ፣ ሕጂ ምጻእ" ኢሉ፣ እቶ ኢሉኒ። ኖርማል ክዳን ገለ ገይረ፣ ኣሚን መሓመድ ስዒድ እዩ ሸሊምና። ኖርማል ክዳን ገለ። ሽዑ ተቐቢለያ ክወርድ ከለኹ፣ ክቕበላ ከለኹስ ኣደይ ተራእያትኒ። ብቴሌቪዥን እንዳረኣናዮ ከለና ስለ ዝተጸዋዕኩ፣ ከምዚ በዓል መን እዮም ክሽለሙ ኢለስ ኣብ ገዛ ነይረ። ሕጂስ ትርእዮ ኣላ ማለት እንድዩ፣ እሳ ኣደይ ተራእያትኒ። ግን ንምንታይ ኣዴኻ ተራእያትካ? ንምንታይ ካልእ ሰብ ዘይተራእየካ? ጽቡቕ ከም እንታይ ዝመስለካ? ንእሽተይ ጽቡቕ ነገር ተሪኣስ ልዕሊ ዓቐን እያ ትሕጎስ። ትሕጎስ ከመይ ብዓቐን። ተሓጒሳ ኣላ? ከምዚ ወላዲ እኮ ናይ ውሉዱ ጽቡቕ እዩ ዝደሊ። እያ፣ ቅጭ። ተረዲኡኒ እዩ። ግን ከም ንምንታይ ኣምፅኤ እቲ ኣጋጣሚ ዝገረመኒ፣ ሽዑ እኮ ኣፍቃሪትካ ክትዝክር ትኽእል ወይ መሳርሕትኻ ወይ እውን ከይዘከርካ ትሓልፍ። ግን ምስ ኣዴኻ ገለ ኮኔክሽን ኣለዋ ወይ ብድሕሬኻ ስለ ዘላ ኩሉ ሻዕ ናትካ ዓወት ስለ ትደሊ። ናይ ሕጂ ከመይ መስለካ፣ ቅጫ ሓወይ፣ ከምቲ እቲ ሪል ስቶሪ ክነግረካ፣ ብድኽነት ስለ ዝዓበና፣ ብድኽነት ስለ ዝዓበና፣ ሕጂ ንእሽተይ ነገር ሕልፍ ኢልካ ክትርኢ ከላስ እንኳዕ ከምዚ ኣይኮነ፣ እንኳዕ ፈጠረሉ። በቃ ከምዚ እቲ ለውጢ ናቱስ ለውጢ ናተይ እዩ፣ ክሓልፈልና እባ ጀሚሩ እዩ ዝብል ስምዒታት ኣሎ። ሕጂ ኩሉ እቲ ድኽነት ብሓንሳብ ዝተቐንጠጠ ኮይኑ ይስምዓ። ሓጎስ ንሱ ማለት እየ። እዋ፣ ገለ። ያ፣ ሕጂ ተረዲእኒ። እሱ ማለት እየ። እዚ ኩሉ ንዓና ንምዕባይ ዝኸፈልዎ ዋጋ። ዝኸፈልዎ ዋጋ ገለ መለ ብኸምኡ ኢኻ ትድብሶም። ወላዲ እኮ ናይ ወለዱ ጽቡቕ እዩ ዝርኢ፣ ዝደሊ። ሕጂ ክወድቕ ኣይደልን ከማን ኣብዚ ሕጂ እዋን። እንተወዲቕካስ ወለድኻ እንታይ ይስምዖም? ገለ። ሕጂ ተቐብል ኣቢለ እያ። እንዳተቐበልኩ ከለኹስ ብቴሌቪዥን ስለ እንታይ ይስምዓ ኣሎ? ከምዚ ዝበለጸ ደራሲ እዩ ተሸሊሙ፣ ወድኺ እዮም ዝብላ ዘለዉ። በቃ እዚ ኩሉ ዘዕበየትኒ ክርተት ገለ፣ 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 ሓንሳብ በቲ ትኸይድ፣ ሓንሳብ ፋዘር ሓፋሽ ውድባት ነይሩ፣ ነዊሕ ዓመታት እዩ ተኣሲሩ፣ በይነይ ዓብያትና ገለ። እዚኢታት ኩሉ ተራእዩኒ፣ ከምዚ ሕንቕንቕ ኢለ ገለ። እታ ናይ ብሓቂ ድማ እሳ እያ ተራእያትና ክነግረካ። በዚ ኣጋጣሚ እንታይ ክትብላ ትደሊ? በላ፣ ሓንቲ መዓልቲ ክትርእያ። እዋ። እንታይ ሽሙ ድዩ? ጸጋ ብርሃን ዘይጉሕትሮ ነገር የለን ከይትብለኒ እምበር፣ ኣብዚ ቀረባ ግዜ ክሪኣ። ብጣዕሚ ስለ ዝፈትዋስ ኣብዚ ቀረባ ግዜ ክሪኣ። እንሻኣላህ። እዎ፣ ክሪኣ። ክትሪኣ ይደሊ እያ። ይደሊ እያ፣ ኣነ ይምነየልካ፣ ያው ስለ ፋሚሊ ዝኾንና ማለት እዩ። ግን ብሓፈሽኡ ካብ ኣምጻኻዮ፣ ኣዴታት ኤርትራሲ ናይ ኩሉ ሰብ ተመሳሰሊ ኣዴታት እየን፣ ዋጋ ንውሉደን ዝኸፍላ እየን። እስከ ንኣዴታት ኤርትራ ከመይ ኢኻ ትገልጽ ንስኻ? ሕጂ ዕጫ ሓወይ፣ እተሓሳስበኒ። ኩለን ኣዴታት ኤርትራ ሓደ ዓይነት ባህሪ ዘለዎ። ሓደ ዓይነት። ለዋሃት፣ ስለ ደቀን ዝሓልፋ፣ ስለ ደቀን ዝሓማ፣ ስለ ደቀን ዝሞታ፣ ጽቡቕ ናይ ደቀን ዝደልያ፣ ደቆም ኣብ ዝሃለዉ ይሃሉ፣ ለይቲ ከይደቀሳ ዝሓድራ ኣዴታት እየን። እንታይ ጀነሬሽን እዩ? ኣብ ተመርዓውኒ ገሊጸ ኣለኹ። እንታይ ጀነሬሽን እዩ ዝመጸና ዘሎ ግን ይገርመኒ፣ ይገርመኒ። ምኽንያቱ ኣዴታትና ፈቃራት ግን እንታይ እዩ ኮይኑ ሕጂ ፍትሕ ገለ ናይዚ ሕጂ ዘሎ ጀነሬሽን ደኣ እንታይ ኮይኑ ከምዚ ኮይኑ ድማ ይብል። ይገርመኒ። ሕጂ ኣዴታትና መግለጺ ኣልቦ እየን። እቲ ክብርታተን ኣምላኽ ሓግዘና ናብዘን ሕጂ ዘለዋ ክሰግር፣ ናብዘን ሕጂ ዘለዋ ክሓልፍ። እንድሕር ናይ ብሓቂ ሰናይ ነገር ክጸንሐና ኮይኑ ድማ እቲ ናተን ባህሪ ናብዚ ናህና ባህሪ እንተ ዝሰግር፣ እዚኣ ናይ ወትሩ ጸሎት እያ። እቲ ናይ ኣዴታትና ባህሪ። እቲአን መግለጺ ኣልቦ እየን ኣዴታትና ባይዘ። ጌርካላ ትፈልጥ ኣደ ትብል ሾርት ስቶሪ ወይ መጽሓፍ ጋዜጣ? ሕጂ እንታይ ሽሙ ድዩ? ኣደ ኢለ ኣይጸሓፍኩን። ብብዝሒ ናተይ ናይ ደቂ ኣንስትዮ ጽሑፋት እየ ዝጽሕፍ። እወ፣ ነታ ኣብታ ኣርእስቲ እዚ ኩሉ ትፈትዋ ገለማ ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደይ እያ። ገለሲ ብዛንታ ማለትሲ ዛንታ እዩ ንባዕሉ። ናይ ኣዴታትሲ ኩሉ እቲ ዛንታ ዛንታ እዩ፣ ምሽ ሓቀይ? እወ። ነፍሲ ወከፍ ማለት እዩ። ሕጂስ ምስቲ ትፈትዋሲ ጽሒፍካ ዶ ትኸውን ኢለ። ሓወይ፣ ኖ፣ ኖ። ሕጂ ኣብ ኩለን መጽሓፈይ እገልጻ እየ፣ ካብ ወጻኢ ግን ብዛዕባ ኣደ ኣይሕሱ። ኖ፣ ኣብ ጋዜጣ ጽሒፈ ኣለኹ ብዛዕባ ኣደ። ብዛዕባ ኣደ ጽሒፈ ኣለኹ። ከምዚ ሓደ ቀባኢ ከማን ሓደ ግዜስ ካብ ናይ ጸጋ ብርሃን ጽሑፍ እየ ሰሪሐያ ገለ ኢሉስ ኣብ ቴሌቪዥን ቃለ መጠይቕ እንዳገበረ ገሊጸያ ኣለኹ። ሕጂ እንታይ እዩ፣ ናይ ኣዴኻ ባህሪ እንዲ ኣብ ናይ ካልኦት ኣዴታት ባህሪ ዘሎ ሕጂ ንምፍታሽ እኮ የድልየካ። ናይ ኩለን ኤርትራውያን ኣዴታት ባህሪስ ሓደ ስለ ዝኾነስ ኣብ ገዛኻ ዘሎ ባህሪስ ናይ ኩላ ኤርትራውያን ባህሊ ካልቸር እዩ። ሕጂ ውላድ ዘዕበየቶ፣ ነዊሕ ዓመታት ዘዕበየቶ ውላዳስ ሓንቲ ጓል መጺኣ ናተይ ኢልዋ። ናተይ እዩ እዚ ውላድ እዚ ኢላታ። ኣጻርያ ገለገለ ክወስዶ እየ ምስ በለታ ሽዑ እቲ ኣደ ዝስምዓ ስምዒት፣ ዋላ ኣብ ማህፀና ይውፃእ እምበር ኣደ ዝስምዓ ስምዒት እቲ ናይ ኣደይ ስምዒት እዩ። እቲ ንሳ ትሕቆኖ ነገር የለን። ዘዕበኽዮስ ክኸይድ እዩ። ንዘለኣለም እያ ትበሃል ዘላ። ከምዚ ሕጂ እቲ ፊሊንግ ጽቡቕ ገይረ ገሊጸ ነይረ ናይ ኣዴታት። ከምዚ ግን እቲ ናይ ብሓቂ ክትገልጾ ግን ኣነ ኣይተበገስኩን። ሓቅኻ ኢኻ። ግን ክትሰርሓሉ ኣለካ። በዚ ኣጋጣሚ። ጽቡቕ፣ ጽቡቕ። እታ ፕሎት ኣዝያ ጽብቕቲ ፕሎት ስለ ዝኾነት። ዲሶ ዓርከይ ዕላልካ ነዊሕ እዩ፣ ታሪኽካ ሰፊሕ ስለ ዝኾነ። እንታይ እዮም ዝብልዎ ከምዚ ከማኻ ክረኽቡ ከለዉ፣ ሓባይብና ክንምለስ ኢና። ናይ ኣዴታት ታሪኽ ነዊሕ እዩ፣ ሰፊሕ እዩ ማለት እዩ። እንታይ እዮም ዝብሉ ከምዚ ከማኻ ለባማት? ደብተር ክንዲ ሰማይ፣ ቀለም ከዓ ክንዲ ውቅያኖስ እንተዝህሉሲ ናይ ኣደ ነገር ክግለጽ ኣይክእልን እዮም ዝብሉ ማለት እዩ። ዲሱ ሓወይ ምሳኻ መቸም ድሕሪ ነዊሕ ምዕላልና ነዊሕ ኣብዚ ጥበብ ኤርትራ ብውሑድ ብሓንሳእ ስለ ዝኣተና ነዊሕ ልዕሊ 20 ገለን ዓመት ማለት እዩ። ነዊሕ እዩ እቲ ዕላል ክንተናኽፎ ማለት እዩ። ካልእ መዓልቲ እውን ካልእ ኣጋጣሚ ክንገብር ኢና። ግን እንታይ ክሓተካ ደልየ፣ እንታይ ኮይኑ እዩ ዲሱ መፂኡ? ሕጂ ክዕርፍ እንታይ እቲ ዕረፍቲ፣ ኣብ ውትድርና 19 ዓመት ቀሊል ኣይኮነን። መፅሓፍቲ ጌርና ኣብ ጋዜጣ እውን ዓመት። ሕጂ ዕረፍቲ ንህይወት ድማስ ለውጢ ትደልየላ ለውጢ ንምባል እየ ተሰዲደ። ስደት ድማ ቀሊል ኮይኑ ይፀንሐኒ። ነዊሕ መንገዲ ተጓዒዘ ገለ እየ መፅየ። በዚ ምኽንያት ክዕርፍ ኢለ እየ መፅየ። ከመይ ፀኒሕካ? ማለት እቲ ጉዕዞ ቀሊል ጉዕዞ ኣይኮነን። ኣብ መቸም ሱር ኣውፂኻ በቲኽካ ክትድርብዮ እዩ ዓይነት እዩ ኣብ ኩሉ ማለት እዩ። ብፍላይ ከዓ ንስነ ጥበብ፣ ብፍላይ ከዓ ንዓኻ ንፀጋ ብርሃን ጎይትኦም። ሓደ ፀጋ ብርሃን ጎይትኦምን ኣስመራን ፍሉይ ፍቕሪ እዩ ዘለኩም። Yes, yes. ትናፍቓ ዶ ኣስመራ? ብርግፅ። ከመይ ኢኻ ትናፍቓ? መድሓንትና ተቐበሉ፣ ሰሪሕና ዝኸበርናሉ፣ ታህና ነውፀሉ እኮ እዩ ዓድና። ኣነ ናፍቓ፣ ስደት እውን ምርጫ ኣይኮነን። ግን ኮይኑ ስደት ድማ ቀሊል ኣይኮነን። ከቢድ ምዃን ድማ ፈሊጠ። እቲ ርዝነቱ ናዚ ንምብፃሕ ዝተሓለፈ ዋጋ ከመይ ከመይ ኢለ መፅየ እየ ክፈልጦ። ግን ድማ ሕጂ ዕድላት ድማ ረኺበ። እቲ ዕድላት ድማ ብኸመይ መዝሚዝካስ ናብ ረብሓ ትቕይሮ ድማ ዝዓበየ ዕማም ናተይ እዩ። ሕጂ ነቲ ዘጋጠመ ነገር ኣጋጢሙ ተወዲኡ ኣሎ። ሕጂ ሓድሽ ምዕራፍ፣ ሓድሽ ሓንጎል፣ ሓድሽ ስራሕ ሒዝካ ክትመፅእ ትክእል ኣለካ። ነዚ እየ ዝዳሎ ዘለኹ። ሕጂ እቲ ስደት እቲ ክብደቱ፣ እቲ ሚዛኑ፣ እቲ ዓቐኑ ፅቡቅ ገይረ ፈሊጠ ኣለኹ። ንገዛ ርእሱ ናብ ካልእ ዓለም እየ መፅእ ዘለኹ። ካልእ ካልቸር፣ ካልእ ቋንቋ፣ ካልእ ሕብረተሰብ እዩ መፅእ ዘለኹ። ሕጂ እዚ በዲህካ ብኸመይ ትሰርሕ ዝብል ዕማም ኣብ ቅድመይ ተገቲሩ ኣሎ ሕጂ። ከማን እንታይ ኢሎም ካብ ጀምዓ ኣይነግረካን እየ ሽሞም፣ ግን ኣብ ግሪክ ከለኻ ሓንቲ ግጥሚ ገጢምካያ ነርካ። እዚኣስ ዲሱ ገጢሙ ኣይኮነን ይበኪ እዩ ዘሎ ኢሎምኻ። ኤኒወይ እታ ግጥሚ ዘኪርካያ ኣላ። ግጥሚ ዝገጠምካያ ፌስቡክ ዘኪርካያ? እታ ግጥሚ ምረት ኣለዋ ምሻከ። ሕጂስ ኣብ ግሪክ ከለኻ ክሳብ ክንደይ ዝኾነ ነገር ኣሎ እዚ ክርድኦ ክኢለ ንክብለካ። Yes, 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 yes. እቲ ግጥሚ ክምዘልካ። እንታይ እዩ ኢና ክንፅበይ ካብ ፀጋ ብርሃን ጎይትኦም ሕጂ ኣብዚ ዝመፅእ? ሕጂ ኣብዚ 2 ወርሒ መፅሓፍ ተመርዓወኒ እባ ብፊልም ተሰሪሓ ኣብዚ 2 ወርሒ ሓደ ሰብ መዊልዋ፣ ሰላም ጎይትኦም ዳይሬክቲንግ ገይርዋ። ኣብ ጌራታ? እዋ። ኣብ ብሩክ ቲቪ። ያ። ኣብ ብሩክ ቲቪ ክዝርጋሕ ክጅምር እያ ብዩቲዩብ። እዛ መፅሓፍ ባይ ዘ ወይ ከምዚ ትበልዖ እንጀራ ኣለዋ። ኣብ ኤርትራ ብብዝሒ ተሸይጣ መዓት ሕታማት ከይዳ ገለ፣ ሕጂ ናብ ፊልም ድማ ትቕየር ኣላ። ሕጂ ኣብዚ ድማ ናይ ስኮላርሺፕ ዕድል ረኺበ እየ ናብ ሽወደን ኣትየ። ሕጂ ሓደ ካብቲ ናይ ስኮላርሺፕ ንመፅሓፍ ተመርዓውኒ ናብ ቋንቋ ሽወደን ንምትርጓም መስርሕ ጀሚርና ኣለና። ሰባት ንደሊ ንዘራርብ ገለ ፋንድ ገይሮም ናቲ ስኮላርሺፕ ዝገበረኒ ምወላ ገይሩለይ። ናብ ቋንቋ ሽወደን ንምቕያር እስራሕ ኣሎ፣ እዛረብ ኣለኹ፣ ምስ ሰባት እራኸብ ኣለኹ። ኣይ ሆፕ ንፉዕ ሰብ ረኺብና ክንቅይራ። ተደመሮ ካልኣይቲ መፅሓፍ ብትግርኛ ሓንቲ ዓባይ ታሪኽ ኣብ ስዊዘርላንድ ናይ ዝርከብ ሓውና ታሪኽ ብፍቓዱ ኩሉ ሰነዳት ሂብኒ፣ እሳ ናብ መፅሓፍ ኣብ ምቕያር ድማ ብዝለዓለ ይሰርሕ ኣለኹ። ሕጂ ዝያዳ ማንም ብፆተይ እቲ ዓቕመይ እቲ ናይ ፈጠራ ክእለተይ ገለ ስለ ትፈልጥዎ ኣይርዕድን እየ፣ ኣይፈርሕን እየ ገለ። ነዚ ኩሉ በዳዲሀ ሓደ ዓቢ ስራሕን ጽቡቕ ስራሕን ከም ዝሰርሕ ድማ ርግጸኛ። ሕጂ ናይዚ ዓመት እዚ መደበይ እዘን ሰለስተስ እታ ትርጉም ከመይ ትኸይድ ቁሩብ ግዜ ክትወስድ ትኸውን እያ። እታ መጽሓፍ ናተይ፣ እታ ፊልም ግን ኣብዚ ቀረባ ግዜ ንርእየን ንኸውን። እታ መጽሓፍ ብትግርኛ ሓቲማ ክዝርግሓ ክፍትን እየ፣ ናባኹም ድማ ከባጽሓ ክፍትን እየ ማለት እዩ። እንሻኣላህ ሓቢቢ። ኣብዚ መጺአ 4 ወርሒ እየ ገይረ ዘለኹ ሕጂ። መጺአ ኢለ ድማ ኣብ ኣልኮሚስት ትግርኛ ትብል ኣብ ሽወደን ዌብሳይት፣ ብቴሌቪዥን፣ ብሬድዮ፣ ብዌብሳይት ትሓልፍ። ኣብኣ ድማ ሰንበት ሰንበት ህይወት ኣብ ጉዕዞ ትብል ህይወት ደቂ ሰባት ዝሓለፎ መደብ ጀሚረ ኣለኹ። ሰንበት ሰንበት ኣልኮሚስት ትግርኛ ኢልካ ኣብኡ ክፍኑ ጀሚረ ኣለኹ። ሰንበት ሰንበት እትው ኢለስ መደብ ኣብ ምድላው፣ እዚ ድማ ነቲ ኣትየ ምስዚ ሲስተም ናይዚ ዓዲ ምንላይ ብዙሕ ክሕግዘኒ እዩ ዝብል ግምት ኣለኒ። እወ፣ እሱ እውን እትው ኢልካ ኢኻ ስራሕ ጀሚርካ፣ ካብቲ ጥበብ ሲ ተፈለኻ። ካብ ቀደም ሕጂ ሓይሽ። እቲ ስነ ጥበብ ሓደ እቲ ዩቲዩብ ኣሎ፣ እቲ ኔትወርክ ኣሎ እዩ፣ ሶሻል ሚድያ ገለ ንክትፅሕፍ ይቐልል ካብ ቀደም ግዜ ማለት እዩ። ንባዕሉ ብዙሓት ሰባት ስለ ዘለዉ ማለት እዩ። መፅሓፍቲ እውን ብዙሕ ነገር ኣሎ፣ ክትዕወተሉ ኢኻ ሓቢቢ። ኣብ መወዳእታ ኣብዚ ኩሉ ጉዕዞ ህይወት ናይ ስነ ጥበብ ኢለካ ዝሓዘንካሉ ግዜ መዓስ እዩ? እንታይ ከ ነይሩ? ሕጂ ዝሓዘንኩሉ ግዜ እኳ፣ ተሃኒነ ዝሓዘንኩሉ ገለስ የብለይ። ተሃኒነ ከምዚ ስነ ጥበብ እንታይ እዩ፣ እንተ ሓሪቕካ ስነ ጥበብ ስለ ዘዘናግዓካስ ኣይትሓርቕን። ወይ ተሃንካስ ምስቲ እንታይ ሽም ኢኻ ተውፅኦ። ዝተሓጎስካሉ ኣጋጣሚ? ዝተሓጎስኩሉ ደኣ መጽሓፍ ተመርዓውኒ ብዙሕ ግዜ ወሲዳለይ። እሳ ተሓቲማ ክትምረቕ ምስ ረኣኹዋ ብጣዕሚ ተሓጒሰ። ምረቕ። ምኽንያቱ ንዓኣ ዝመወለ ሰብ ብዙሕ ገንዘብ እዩ ሓጊዝኒ። ገለ ንምውዳኣ ብዙሕ ሓሊኻ ገለ እሳ ተመሪቓ ክትወጽእ ምስ ረኣኹዋ ብጣዕሚ ተሓጒሰ። ካልኣይቲ ድማ እዛ ተሸለምኳ ዝበልኩኻ ዘይተጸበኹዋ ስለ ዝነበረት ኣብ ሽልማት ድማ እምብዛ እየ ተሓጒሰ። ካልእ ሓጎስ ክፈጥረለይ ድማ ድሕሪ ሕጂ ብተስፋ እጽበ። ኩሉ ሻዕ ሓጎስ ክኾነልካ እዩ ዝዓርከይ። ኣብዚኣ ካብ መጺኻ ምምጻእኻ ዘይተርፈካ ብዙሕ መጽሓፍቲ ሕተም ኣሎ ብስደት፣ ኣብ ስደት። እንታይ ተሰሚዕካ ንዓኻ? ሕጂ ትፈልጦም ሰባት እዮም ያው ግን ብክልተ ነገራት እየ ዝሪኦ። ሕጂ ኣብ መጽሓፉ እዚ ናይ ኣሕተምቲ እንኩሉ ርእዮ ዓጊበ ተሓጒሰ፣ ተሓጒሰ ጥራሕ እውን ኣይኮንኩን። ኣብ ስደት ኮይንካ ከምዚ ክሰርሕ ሕጂ ቅጫኻ ወይ እንታይ ክንርዳእ ወይ እንታይ ክንፈልጥ ኣለና መስለካ? ተዓዳዲምና ሕጂ ናብ ምቁንጻብ ከይንኣቱ፣ ናብ ምጽራፍ ከይንኣቱ፣ ኣብ ስደት ኮይንካ ሓደ መጽሓፍ ከተበርክት ምኽኣል ጥራሕ ሓደ ርእሱ ዝኸኣለ ቻለንጅ፣ ሓደ ርእሱ ዝኸኣለ ብድሆ። ኣነ እዚ እየ ዝብል። ሕጂ ኣሕታሚ እንኩ ኣሕታሚ ዝኣክል ከፊትካ ምጽሓፍ ርእሱ ዝኸኣለ ከቢድ እዩ። ኣነ እቲ ክብደቱ ስለ ዝፈልጦ እየ። ካልእ ድማ ሕጂ የስ ኳሊቲ፣ ብቕዓት፣ ጽባቐ ክህልዎ ስራሕ ይኣምነሉ። ግን ብገለ እንድሕር መጺኡ ሓደ እውን ነድንቆ፣ ሞራል ንሃቦ እምበር ኳሊቲ ገለ ከምዚ እንዳበልና ኣይነድሃሉ። ንሕና ተመክሮ ስለ ዝናስ ክንድህል ኣይኮና ዘለና፣ ክንምልእ ኢና ዘለና፣ ክንመላላእ ኢና ዘለና። ሕጂ ብፍላይ ኣብ ንኣሽቱ መጹ ኣለዉ። ሕጂ እንታይ ክንገብር ኣለና? እዚ ዕድላት እዚ ናይ በዓል እንኩሉ ገለ ተፈጢሩ ኣዝዩ የሐጉሰኒ። ነቶም ንኣሽቱ ሕጂ ኣብ ውሽጢ ከእትዎም ክኽእል ኣለዎ። ክእትዎም ኣብቲ ማሽን ክጠሓኑ ኣሎ። ሽዑ ኩላትካ ተመላላእቲ ትኾን። ሕጂ በዓል ኣሕተምቲ እንኩሉ እቲ ዝዓበየ። ካልእ ድማ ብውልቂ ድማ ዝሕተም ኣሎ። ንኣብነት ኣብ ዝፈልጦ ተስፊት ጳውሎስ ኣሎ። ገለ ኣሎ። እዚኦም ሕጂ ብውልቂ መጽሓፍ ሕቲምካ ኣበይ ኣበይ ዘሎ ፋሕፋሕ ዝበለ ኤርትራዊ ምዝርጋሕ ማለት ከቢድ እዩ። ሕጂ እንታይ ክብደት ሕልፉ ኣለዉ ኢለነ ብጣዕሚ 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 ግረም። ኣብዛ ሽወደን ጥራሕ ክንደይ ከተማታት ክንደይ ርሓቂ ኣሎ ገለ ከመይ ጌርካ ከቢድ እዩ። ብጣዕሚ ከቢድ እዩ። ሕጂ ነዚኦም ጉድለት ተለዎም ክንነግሮም፣ ናእዳ ተለዎም ክንንእዶም፣ ሓበሬታ እንተለዎ ክንሕብሮም፣ ክገብርዎ ዘለዎም። ደሓር ናብቲ ናትካ ትጥርንፎም እሞ ሓደ ዕዉት ስራሕ ከም ዝሰርሑ ትገብሮም። ከተነኣእስ ግን የብልካ። ፊልምታት ከ ከመይ ጸኒሕካ? ወይ ዝተኸታተል ሕጂ ትከታተሎ? ሕጂ ክልተ ተኸታታሊ ዝበሃል ፊልሚ። ክልተ ነገር ሕጂ ክህይስ ኣይኮንኩን፣ ክነቅፍ ኣይኮንኩን፣ ዘለኒ ሓሳባት ግን ክህብ። እቲ ናይ ሶሻል ሜድያ ዕድላት ስለ ዘይነበረ ኣብዚ ምስ መጻኹ ወይ ኣብ ቱርኪ ግሪክ ነይረ ኣብኡታት ክሪኦ ጀሚረ። ሕጂ ክልተ ነገር፣ ኣብ በዓል እዚ ኣብ በዓል ኡጋንዳ ዝስራሕ ዘሎ ፊልም ሕጂ የጸልለኒ። ኣብኡ ኮይንካ፣ ኣብ ዘይሕብረተሰብካ ኮይንካ፣ ካሜራታት ንጻረ ዘለዎ ተዋስእቲ ገለገለ ክሰርሕ ከለኻ ገለ ትኽብደቱ ይረኣየኒ። ገለ ሕጂ ኣብ ኣዲስ ኣበባ ብዙሕ ፈሪ ጀሚሩ። ኣብዚ ኤውሮጳ ድማ በዓል ንስኹም ዘፍረኹሞ ኣሎ፣ ካልኦት ካልኦት ዘፍረይዎ ኣለዉ። እክብ ድምር ኣቢልካ ክትሪኦም ከለኻ ከቢድ እዩ። ነዚ ናብራ እዚ ሰጊርካ ብቑዕ ፊልሚ ክትቀርብ ምፍታን ድማ እቲ ዝዓበየ ሓጎስ እዩ ንዓይ። ዝዓበየ። ሕጂ ናብ ጉድለት ከይንኸይድ። ተበጊስካ ዶ? እወ፣ ፈጺምካዮ ዶ? እቲ ተበግሶ ጥራሕ ነድንቆ። ኣብዚ የለን ክትህሉ ምፍታን እዩ። እዚ ድማ ከቢድ እዩ። ሕጂ ኣነ ነዚ እየ ዘድንቕ። ነቲ ክትህሉ ምፍታን እዩ ዘድንቕ። ናይ ብሓቂ እዚ ፊልም ዝስራሕ ዘሎ ግን ኣብ ገለ ድማ ዝተጋነነ ሕምቀት ድማ ትርኢ። ዝተጋነነ። እዚ ድማ ክዕረ ኣለዎ ይብል ኣነ። እንታይ እዩ እሱ? ብቕዓት ተዋስእቲ ብፍላይ ኣብ ገለ ፊልምታት ዝረኣኹን ኣዝዩ የሰክፈካ። ሕጂ ሓንሳብ እንታይ ድማ የጋግየኒ መስለካ? እቲ ሕብረተሰብና ብሰሓቕ ጥራሕ ይሪኦ እንዳኾነ፣ ስሒቑ ጥራሕ ይኸይድ እንዳኾነ እቲ ፊልም። ኖ፣ እቲ ዋሳስኣ፣ እቲ ቅርጺ ድማ ንሕና ሓሊናስ እንተሰሓቕናዮ እቲ ዝበለጸ እዩ። እቲ ኳሊቲ እንተተሓለወ ዝበለጸ እዩ። ኣብ ኣዲስ ኣበባ ዝስራሕ ዘሎ እውን ሕጂ ብዙሕ ስራሕ ይጅምር ኣሎ። እሱ እውን ከምኡ ቁሩብ ኳሊቲ ውስኽ ኣቢልካ እምበር ናይ ብሓቂ ብድሆታት እናሰገሩ ከምዚ ገይሮም ክሰርሑ መን ይኽእሉ? ዝኽእሎ ሰብ የለን ክነግረካ። ህዝቢ ዓድና ኮይኑ ካልእ ካልእ ምኾነ ነይሩ እዩ። ይርደኣና ሓይሊ። ቴንክ ዩ። ዲሱ ዓርከይ፣ ዕላል ናትካ፣ ተመክሮ ናትካ፣ ፍልጠት ናትካ፣ ትምህርቲ ናትካ፣ ጥበብ ናትካ መቸም ትፈልጦ ኢኻ። ግን ንሎማዓንቲ ብንእሽተይ ማንካ ገይረ ኣልዒለላ። እስኻ እውን ደኺምካ ኣለኻ። ክንዛዝሞ ኣለና። ቅድሚ ምዝዛመይ ግን ሓደ ዕድለኛ እየ። ኣነስ ካብቶም ኣዝየ ዝፈትወካ ዓርከይ፣ መተዓብይተይ፣ መሳርሕተይ፣ ድሕሪ ነዊሕ ከምዚ ኢልና ኮፍ ኢልና ተራኺብና ነዚ ክነዕልል ስለ ዝበቓዕና ማለት እዩ። ሓሊመዮ ሓሲበዮ ኣይፈልጥን እየ። እሱ ሓጎስ ኣለኒ። ካልኣይ ሓጎስ ድማ ኣብ ሓፂር ግዜ መፂኻ እሞ ርሑቕ ቦታ ኮሮና ቫይረስ ኣብ ዘለዎ ምንቅስቓስ ኣብ ዘይብሉ መዓት ስራሕ ኣለካ። ግዜ ትምህርቲ ኩሉ እዚ ኩሉ ኣቢልካ ምስ ተዓዘብቲ ናይ RTV ክትራኸብ ብምምፃእኻ ብሽመይ ብሽም ዓምና ቲጀን ካብ ልቢ ዘመስግነካ። ኣብ መወዳእታ ክትብሎ ዝደለኻ? ኣብ መወዳእታ ናብዚ ደረጃ እዚ ንኽበፅሕ ወለደይ፣ መሳርሕተይ፣ ዓበይቲ ስነጥበባውያን ኩሎም ኣብዚ ብፃሕ ንኸብፅሑኒ ብዙሕ እዮም ፅዒሮም፣ ብልቢ የመስግን። ካልኣይ፣ ኣብዚ ሕጂ ንስደት ኣብ ዝወፃእኩሉ ናይ ጉዕዞ ካብ ቱርኪ ናብ ግሪክ፣ ግሪክ ብዙሕ ፀገማት ነይሩ፣ ብዙሕ ሽግር ኣሕሊፈ፣ ብዙሕ መከራ ኣሕሊፈ። መወዳእታ ግን ፔን ኤርትራ ካልኦትን ናብ ክመሃረሉ፣ ክዓብየሉ፣ ክፈልጠሉ ዝኽእል ቦታ ኣብ ምውፃእ ብዙሓት ሰባት ሓጊዞም እዮም። ብዙሓት ጋዜጠኛታት መሳርሕተይ ነበሩ፣ ብዙሓት ደረስቲ መሳርሕተይ ዝነበሩ ሓጊዞም እዮም። ብልቢ የመስግን። ኣብዚ መፅአ ድማ ንዓይ ጥራሕ ኣይኮነን፣ እንተ ዕድል ተዋሂቡ በዓልቲ ቤተይ እውን መፅያ ኣላ፣ ፀጋ ሞጎስ ትበሃል። ምስ በዓልቲ ቤተይ እውን ኣብ ኩሉ ስራሓተይ ምሳይ እያ፣ ንፍዕቲ እያ፣ ተተባብዐኒ እያ፣ ትሕግዘኒ እያ። ንዓ እውን ብልቢ የመስግና። ሓንቲ መዓልቲ ሓደ ዓቢ ስራሕ ሰሪሕና፣ ጽቡቕ ስራሕ ሰሪሕና ምስ ህዝቢ ክንራኸብ፣ ህዝቢ ድማ ኣብ ጎንና ኮይኑ ከተባብዐና፣ ክድግፈና፣ ንሕና ጌርና ኢና፣ ሕጂ እውን ክንገብር ኢና ደው ኢሉ ኣጆኹም ክብለና ድማ በዓል ሙሉእ ተስፋ እየ። ንስኹም ድማ ነዚ ብዘሎ ኣብ ዝተፈላለየ ቦታታት ኣብ ስደት መፂኡ ዘሎ ስነ ጥበባዊ ምስ ህዝቢ ኣብ ምርኻብ፣ ኣብ ምልላይ ቀሊል ስራሕ ኣይኮነን። ምኽንያቱ እዚ ዓይነት ሰብ፣ እዚ ዓይነት ስራሕ ኣለካ ክትብል ከቢድ እዩ። መዓት ወፃኢታት እንዳወፃእኹም ትገብሮ ከም ዘለኹም የርድእኒ። ንስኹም ድማ ንፉዓት፣ ኣብ ቀፃሊ ዓቢኹም ኣብዚ ዝብፃሕ በፂሕኩም ክርእየኩም ድማ በዓል ሙሉእ ተስፋ እየ፣ ብልቢ እየ ዘመስግን። ኣነ እውን የቐንየለይ። ንሕና እውን ደጊምና ደጋጊምና ብልቢ ኢና ነመስግነካ። ሓባይብና፣ ከምዚ ክትሰምዑ ዝጸናሕኩም ምስ ማሕቡብ ሓውና፣ ዓርከይ መሳርሕተይ ደራሲ ጋዜጠኛ ከምኡውን ሃያሲ ጸጋ ብርሃን ጎይትኦም ዝነበረና ዕላል ከምዚ ክትሰምዕዎ ዝጸናሕኩም እዩ። ኣብ ዝመጽእ እዋን ዝተፈለየ ጋሻ፣ ዝተፈለየ ዕላል ሒዘልኩም ክሳብ ዝመጽእ ንጸጋ ብርሃን ዝመስል ህይወት ይግበረልኩም። ሰሰናዩ።